እትው ኢለልኩም ምስኡ። ናይ ውልቀ ተቐዳዳማይ ፊሊሞን ፍስሃየ ኣብ ሳልሳይ መድረኽ መስመር ኣስመራ ከረን ብሉጽ ዝኾነ ውጽኢት ኣብ ብሬክ ኣወይ ከካይድ ዝወዓለ እዩ። እስከ ፊሊ ከመይ ነይሩ? እስከ እዛ ሳልሳይ መድረኽ ናይ ትማሊ ከመይ ረኺብካያ? ምስ ካልኣይካ ዳንኤል ኣሕደጎ ሃዲምኩም ንቀዳመይቲ ጉጅለ ንሴምን ከምኡውን ሃኒባልን ኣብ ምህዳን ዝገበርካዮ፣ ኣብ ኢንተርሚድየት እውን ልክዕ ኣብታ ናይ ካልኣይቲ ምምላስ 112 ኪሎ ሜተር ኣርኪብካ ንሴም በሊጽካ ካልኣይ ኮንካ ተዓዊትካ። ብሓፈሻ እታ ዝገበርካያ ውድድር ከመይ ረኺብካያ? ብውልቅኻ ከኣ ከም ምዃንካ። ውድድር ደሓን እዩ ነይሩ ሳሚለ። ማለት ንፋስ ነይርዎ፣ ብርቱዕ እዩ ነይሩ እቲ ጸወታ ሓቂ ዘረባ። ምስቲ ናይ ውልቂ ኮንካ ገለ መለ ከቢድ እዩ። ክልተ ሰብ ከኣ ኮይና ኣብ ዝሃድና ነዊሕና ነይሩ። ኪሎ ሜተር ንፋስ ምስቲ ዝነበሮ ብርቱዕ ገለ መለ። መቸም ፈቲና ደሓን እዩ። ጽቡቕ። ራብዓይ መድረኽ ከመይ ተዳሊኻ ኣለኻ? እዋ፣ ተዳሊና ኣለና፣ ኣምላኽ ሓግዝ። ብውልቅኻ ኢኻ ዘለኻ። ኣቐዲምካ ምስ ጋንታታት ነይርካ ኢኻ። ሓደ ካብቶም ናይ ጉዕዞ ተቐዳዳማይ ኢኻ። ከመይ ትብድሆ ኣለኻ? እዋ፣ ውድድር ደሓን እዩ። ኣብኡ መቸም ደሓን እዩ ሳሚ። ጽቡቕ፣ ብሩኽ መዓልቲ ይግበረልካ። ኣሜን፣ ራብዓይ መድረኽ ኣሜን፣ ሎሚ መዓልቲ። ኩላትና ብሩኽ መዓልቲ ይግበረልና። ፊሊጶስ ተስፎም ገዛ ባንዳ፣ ከመይ ሓዲርካ? ከመይ ሓዲርና? እስከ ውዕሎ ሳልሳይ መድረኽ ከመይ ነይሩ? ዓባይ ጉጅለ ትማሊ ራብዓይ ኮንካ ኢኻ ተዓዊትካ። ኣበይ ኢኻ ብሬክ ኣወይ ጌርካ? እታ ኮርስ ሓቂ ትሓይሽ ብርትዕ ኢላ ነይራ። ንእሽተይ ካብ ልቢ ትግራይ ንላዕሊ እያ ነይራ እታ ኮርስ ተባሂላ። ናብኡ ኸዓ ኣምላኽ ኣለኹም ኢልና ኸዓ ብሰላም መፂና። ጽቡቕ ዝኾነ ውጽኢት ኢኻ ምስ ግሩፕ ተመዝግብ ቀኒኻ ዘለኻ። እንታይ ዓይነት ፍሉይነት ምድላው ኢኻ ጌርካ? ገዛ ባንዳ ኸዓ ንኡሳን ምምሕዳራት ከም ምዃና፣ ዋላ ኣብ ካልኣይ ዲቪዥን ጁኒየር ዝተኻየደ እውን ናይ መድረኽ ተዓዋቲት እያ ኮይና። ብሓፈሻ ከመይ ምድላዋት? ምድላዋትና ብጣዕሚ ጽቡቕ ኢና ዘለና። ሳዕ እዛ ሕጂ ሰዓት ኣብ ጽቡቕ ቁመና ኢና ዘለና። ሎማዓንቲ ከዓ ከምኡ ብሰላም ጀሚሩ ብሰላም ተወዲእና ዓወት ሒዝና ንመጽእ ኢና። Thank you። ኑር ኣሕመድ ዓብደልዋሃብ ናይ ጋንታ ደንደን እዩ ዝትከታተልዎ ዘለኹም። ብ1 ደቂቕን 54 ካልኢት ተፈልዩ ናይ ግዜ ኣብ ሳልሳይ ዘሎ። ከመይ ሓዲርካ ኑር? ከመይ ሓዲርካ? ከመይ ኣሎ ውድድር ዙር ዞባ ማእኸል? ዋ፣ ብጣዕሚ ብርቱዕ እዩ ዘሎ። ኣዝዩ ሓያል ጸወታ እዩ ዘሎ። ጋንታታት ኩለን ተሃላለኽቲ እየን ዘለዋ። ብጣዕሚ፣ ብጣዕሚ። ወላ እቲ ቁመና ኩሉ ዳርጋ ተመጣጣናይ እዩ ዘሎ። ከምዚ ክሶ ይበልጽ፣ ክሶ ይበልጽ ዘይትብለሉ ምሽ ኣሎ። ኩሉ ኣብ ጽቡቕ ቁመና ኣሎ። ጽቡቕ ምድላው ገይሩ መጺኡ። ብጣዕሚ ዘሐጉስ እዩ። ኩሉ ነተን ጋንታታት፣ መወልቲ ንኩሉ ማለት እዩ። ኣብ ጽቡቕ ቁመና ከም ዘለዉ ይርእይዎ ኣለዉ። እዚ ንፋስ ትርእዮ ኣለኻ። ንፋስ ኣይብሉ፣ ገለ ይብሉ። ሎሚ ጎልጎል ዝዓብለለ እዩ። ዝኾነ ይኹን ምፍልላይ ክህሉ ይኽእል ዶ ትብል ዋላ ከመይ? እዎ፣ ክህሉ ይኽእል እዩ። እዎ፣ ግድን፣ ግድን። ማስት፣ ምኽንያቱ ድኻማት ስለ ዘሎ፣ ድሓር ዝሃደመት ግሩፕ ከኣ ኣይትውደን እያ እናበልካ እያ ትውደደላ። ክህሉ ይኽእል እዩ። እዎ፣ ግድን። ማልያታት ኣብ ኩለን ጋንታ ፋሕ ምባለን እንታይ ፍሉይነት ኣለዎ? እዎ፣ ማለት ጻዕሪ ናይቶም ተቐዳደምቲ፣ ናይቶም ተቐዳደምቲ ጻዕሪ፣ ኩሉ ክዕወት ኢሉ እዩ ዝኣቱ። በዓል ዕድልካ ተዓዊትሎ ማለት እዩ። መብሩክ መዓልቲ ግበረልኩም ሎም መዓልቲ። Thank you, thank you። ተቐዳዳማይ ጋንታ ኤሪተል ህያብ ሃብቶም፣ ከመይ ሓዲርካ? ኣምላኽ ይመስገን፣ ደሓን ዶ ሓዲርኩም? ዙር ዞባ ማእከል ከመይ ኣሎ? ዙር ዞባ ማእከል ጽቡቕ ኣሎ ብጣዕሚ። ብጋንታ ቀዳመይቲ ኣለኹም። እዋ። ናይ ነጥብን ናይ ዓቐብን እውን ጋንታኻ ሄርሞን ኢሳቕ ሒዝዋ ዘሎ። ኣብ መስመር ዲጋ ሓዋጹ ሻውዓይ ኮንካ ዛዚምካ። እዋ። እስኪ ብሓፈሻ ምድላው ከመይ ኣሎ? ጽባሕ እያ እታ ናትካ ዝበለጸት መድረኽ፣ እታ ናይ ዓቐብ ክትካየድ። ኣብዚ ሎሚ ጎላጉል ዝዓብለሎ እዩ ራብዓይ መድረኽ። ኣብ ምንታይ ከ ተጸሚድካ ክትውዕል? ከመይ ደሎ ስራሕካ? እዋ፣ ከም ዝበልካዮ፣ ትማሊ እኮ ኣብ ዲጋ ሓዋጹ ብዝተኻየደ ሻውዓይ ደረጃ ሒዘ ወዲአ ማለት እዩ። ብርትዕ ዝበለ ኮርስ እዩ ነይሩ። ኣብዚ ናይ ሎማዓንቲ ዝካየድ ከዓ ጎልጎል እዩ። ወላ 1000 ግዜ ጎልጎል እውን ከቢድ ጸወታ እዩ። ጽባሕ ኣብ ዝካየድ ግን ዓቕምና ደፍዶስ ክንቃለስ ኢና ማለት እዩ። ጋንታታት ተመጣጣኒ ሓይሊ ኣለወን ኣብዚ ዝካየድ ዘሎ ዙር። ካብ ምንታይ እቲ ፍሉይነት? እወ፣ በቃ እቲ ሓፈሻዊ በቃ እቲ ልምምድ እዩ። ልምምድ ብግቡእ ተጌርካስ ዳርጋ ንኹሉ መድረኻስ ንስኻ ክትገብሮ ትኽእል ኢኻ። እዚ ኸዓ ኣብ ልምምድ እቲ ምስጢር ማለት እዩ። ዝያዳ ኣብ ዝሓለፈ ተመሳሳሊ ዘዋሪት ዋንጫ ወይ ዙር ዞባ ማእከል፣ ብፍላይ ህያብ ኣብዚ መስመር ባጽዕ ኣስመራ ዝግበር ናይ ጋሕቴላይ ቤት ገርግሽ፣ ብፍላይ ብውልቂ ከለኻ ብሉጽ ውጽኢት ኢኻ ተመዝግብ ነይርካ። ሕጂ ምስ ጋንታ ኤሪተል ኣለኻ። እታ መስመር ከመይ ክንጽበ ኢና ንደገፍ? እወ፣ እታ መስመር እኳ ደሓን ጽቡቕ ልምምድ ስለ ዝገብረላ ደሓን፣ ተስፋ ገይረ ኣለኹ። ኣብኣ ዝሓሸ ሪዛልት ሒዘ ንክወጽእ ማለት እዩ። ኣምላኽ ሓግዝ፣ ጽቡቕ ክስምዓና ጽባሕ ማለት እዩ። እስከ ብሩህ መዓልቲ። እሺ፣ ሳንዲት ሓወይ፣ ብሩህ መዓልቲ። ቤላ። ንበገስ። 30 ሰከንድ። ተዳሎ። ኣበሉ፣ ዓንደ ማርያም ኣበሉ። ኣበሉ፣ ናይ ዓንደ ማርያም። 30 ሰከንድ። ተዳሎ። ተኸታተልትና፣ ሕጂ ኣብ ባሕቲ መስከረም ተቐዳደምቲ ኣብ ምብጋስ ይርከቡ ኣለዉ። ኣብ መስመር በለዛ ማይ ደምነት በስመራ መናሃርያ ተመሊሶም ደቀምሓረ በጺሖም ብጎዳይፍ ተጠውዮም ሕምብርቲ ኣስመራ ተመሊሶም ኣብ ጎዳይፍ እዮም ቅጽበታዊ ውድድር ከካይዱ። ሕጂ ልክዕ ኣብ ባሕቲ መስከረም ኣብ ምብጋስ እዮም ዝርከቡ ዘለዉ። እዞም ኣብ ቅድሚት ዘለዉ ሰለስተ ሄርሞን፣ ኤስሮም፣ ሳሙኤል ድማ ነዚ ማልያ ናይ ነጥብን ናይ ግዜን ናይ ዓቐብን መሪሖም ዘለዉ ተቐዳደምቲ እዮም። 10 ካሊት። ንዓ፣ ንዓ። ናይ ገዛ ባንዳ ሳይሞን ሚኪኤል ምስ ናይ ውልቂ ፊሊሞን ፍስሃየ ይጥወዩ ኣለዉ ክልቲኦም። ሳይሞን ሚኪኤል ናይ ገዛ ባንዳ ተቐዳዳማይ እዩ፣ ወዲ ማይኮ፣ ከምኡውን ፊሊሞን ፍስሃየ ብውልቂ ቁጽሪ 174 በለዛ ተጠውዮም ኣለዉ። ካብ ዓባይ ጉጅለ ብነዊሕ ፈልዮም። ሕጂ እውን ክልተ ተቐዳደምቲ ካብ ዓባይ ጉጅለ መሊቖም ኣለዉ። ክልተ ተቐዳደምቲ ካብ ዓባይ ጉጅለ መሊቖም ኣለዉ። ክልተ ተቐዳደምቲ ካብ ዓባይ ጉጅለ መሊቖም ኣለዉ። ካልኣይቲ ግሩፕ ትጥወ ኣላ። ሜሮን ግርማይ ናይ ውልቂ እዩ ስካቶ ገይሩ ወፂኡ። ሕራይ ኣብ ምምላስ ማይ ደምነት ኢና ንርከብ ዘለና። ቀዳመይቲ ኢንተርሚድየት ድማ ተቐዳዳማይ ፊሊሞን ፍስሃየ ብውልቂ ዝወዳደር ምስ ናይ ገዛ ባንዳ ሳይሞን ሚካኤል ሓያል ዝኾነ ርብርብ እዮም ዘካይዱ ዘለዉ። ብድሕሪኦም እውን ካልኣይቲ ጉጅለ ትመጾም ኣላ። እንተኾነ ግን ንዓባይ ጉጅለ ብ1 ደቂቕን 8 ካልኢትን ፈልዮማ እዮም ዘለዉ። ክልቲኦም ኣብ ምምላስ ማይ ደምነት ኢና ንርከብ ዘለና። እዚ ቦታ ጽቡቕ ዝኾነ ልሙዕ ዝኾነ ናይ በሪኽ ከምኡውን ኣግራብ ተተኺልዎ ዘሎ ጽርግያ ጽቡቕ ዝኾነ ከም ምዃኑ ክልቲኦም ተቐዳደምቲ ብምብርራይ በለዛ ተጠውዮም መጺኦም ኣለዉ። ተሪፋቶም ዘላ ቀዳመይቲ ኢንተርሚድየት ኣብ ከባቢ እንዳሰገን ኣፍ ደገ ፊሊሞን ተካእቲ ተቐዳደምቲ ማውንቴን ባይክ ከምዚ ንዕዘቦም ዘለና ብዝሒ ዘለዎም ልምምድ ዝገብሩ ኣለዉ። እዚ ንምትኽኻእ ብሽግለታ ሃገርና ዘርኢ፣ እዚ ኸኣ ንኣሽቱ ቆልዑት እዮም ከምዚ ንሪኦም ዘለና ብሽግለታ ሒዞም ኣብዚ ልምምድ ዘካይድ ዘለዉ። ፊሊሞንን ሳይሞን ሚካኤል ናይ ገዛ ባንዳን ሓያል ዝኾነ ርብርብ እዮም ዘካይድ ዘለዉ። ንዓባይ ጉጅለ ብነዊሕ ፈልዮም ኣለዉ ከምዚ ንከታተሎም ዘለና። ሓንሳብ ይሕልፈልና፣ የማንኩም ሓዙ። ደው በል ሓንሳብ፣ ደው በል። ዓበይቲ መካይን ናይ ስራሕ ዝተዋፈራ እየን ብቕድሚት ዝመጻ ዘለዋ። ኣብ ልምዓት ዘለዋ መካይን እየን እዘን ንከታተለን ዘለና። ዝተፈላለየ ዓይነት ናይ ስራሕ ተጻዒነን ኣለዋ። ፊሊሞን ፍስሃየ ናይ ውልቂ። ቀዳመይቲ ኢንተርሚድየት ቀሪቦም ኣለዉ። ልክዕ 1 ኪሎ ሜተር ተሪፋቶም ኣላ። ቀምሓረ ተጠዊኻ ጎዳይፍ፣ እንደገና ሕምብርቲ በጺሕኻ ኣብ ጎዳይፍ ዝዛዘም እዩ። 1 ኪሎ ሜተር ተሪፉ እዩ ዘሎ ነዛ ቀዳመይቲ ኢንተርሚድየት ከካይድዋ። ፊሊሞን ናይ ብሓቂ ብዘይካ እቲ ማውንቴን ባይክ ብዝሒ ዘለዎም እዮም ንዕኦም ንምክትታል ኣብዚ ዘለዉ። ክልቲኦም ፊሊሞን ሳይሞን ተረዳዲኦም ኣለዉ። ፊሊሞን ሳይሞን ተረዳዲኦም ኣለዉ። ንፊሊሞን ገዲፉሉ ኣሎ ሳይሞን ሚካኤል። ኣንፈቶም ከይዶም ኣለዉ። ፊሊሞን ተዓዊቱላ ኣሎ። ቁጽሪ 174፣ ቁጽሪ 62። መናሃርያ በጺሕና ኣለና። ማይ ጥም ፍስሃየ፣ ዘለናዮ ቦታ ማይ ጨወት መናሃርያ፣ ማይ ጥምቀት በጺሕኻ። ስለዚ ኣንፈቶም መናሃርያ ገይሮም ብሎኮ ጎዳይፍ እዮም ክወጹ። ንደቀምሓረ ስለ ዘቕንዑ ተዓዛቢ ዝከታተሎ ዘሎ ውድድር ዙር ዞባ ማእከል ራብዓይ መድረኽ እዩ እዚ ውድድር እዚ። ፊሊሞን ምስ ሳይሞን ሚካኤል ከኣ ከምዚ ንከታተሎም ዘለና ንጎደናታት መናሃርያ ብሓያል ናህሪ እናቐለሱ ይሓልፍዎ ኣለዉ። ዓባይ ጉጅለ ኣብ ቅድሚ ጎደናታት መናሃርያ ይሕምብስሉ ኣለዉ። ክልቲኦም ዝሓለፈ ኣብ ተመሳሳሊ ውድድር ዘዋሪት ዋንጫ ሳይሞን ሚካኤል ኣብ መስመር ዲጋ ሓዋጹ ኣስመራ ብዘርኣዮ ብሉጽ መድረኽ እዩ እቲ ውድድር። ሳልሳይ መድረኽ ድማ ናይ 178 ኪሎ ሜተር እዩ ሸፊኑ። ሎሚ እውን ናይ 156 ኪሎ ሜተር እዩ ዝሽፍን ዘሎ። ናይ ብሓቂ ዙር ኢልካ ክትዛረበሉ ዘድፍር ውድድር እዩ። ምክንያቱ ምስቲ ኩሉ ዓቐበትን ካልእን እሞ ኸዓ ምስ ሓያል ንፋስ ዝዓብለሎ ውድድር ፊሊሞን ኣብ ቅድሚት ናይ ብሓቂ ይቕልስ ኣሎ። ፊሊሞን ብዘይ ቀልዓለም እዩ ዝስሕብ ዘሎ። ፊሊሞን ከመይ ከም ዝተዳለወ ናይ ሎም መዓልቲ ኣብ መስመር ኣብ ምብጋስ ከም ዝተኸታተልኩሞ ኣቕሪብናሉ ኔርና። ናይ ሳልሳይ መድረኽ ዘካየዶ ውድድር ካብ ዓባይ ጉጅለ መጥቃዕቲ ገይሩ ኣብ ካልኣይቲ ኢንተርሚድየት ካልኣይ ኮይኑ ተዓዊቱ ነይሩ። ንሎሚ ራብዓይ መድረኽ እውን ተዳልዩ መጺኡ ከም ዘሎ ገሊጹልና ጸኒሑ እዩ። ሳይሞን ሚካኤል ናይ ገዛ ባንዳ ምስ ፊሊሞን ኣብሪህዎ ኣሎ። ሕጂ እውን መኪና የማን ሓዛ ሓዛ። ተቐዳደምቲ ይመጽኡ ኣለዉ ብብዝሒ። ሓንሳብ የማን ክሓዘለይ። ሓንሳብ የማን ክሓዝ። ሳይሞን ሚካኤል ብዘይ ቀልዓለም ምስ ፊሊሞን ተበራርዮም እዮም ዝጓዓዝ ዘለዉ። ሳይሞን ሚካኤል ኣብ ቅድሚት ናይ ብሓቂ ሳይሞን ናይ ብሓቂ ምስ ፊሊ ዝገብርዎ ዘሎ ምውህሃድ የማንካ ሓዝ ሓንሳ ወዲ። ከባቢ መጓዓዝያ ምድሪ በጺሖም ኣለዉ። ፊሊሞን ምስ ሳይሞን ናይ ብሓቂ ናይ ልምዓት ቦታ ስራሕ ዝካየደሉ ዘሎ ብምዃኑ ጻዕቂ ናይ ስራሕ መካይን ጸኒሐን፣ እንተኾነ ግን ኩሎም ኣደይ መካይን ባዶ መስመር ሓዙልና በልዎም። መስመር ኣትሒዙልና ምስ መካይን። የማንካ ሓዝ፣ የማንካ ሓዝ፣ የማንካ ሓዝ ኣታ። ናይ ብሓቂ ክልቲኦም ተቐዳደምቲ ሓያል ናህሪ መጹ ኣለዉ። ዓባይ ጉጅለ ብማዕዶ ትከታተሎም ኣላ። መናሃርያ ወዲኦም መጓዓዝያ ምድሪ ተቐልቂላ ኣላ። ዓባይ ጉጅለ ሕጂ ንሳይሞንን ንፊልሞንን ናብ ምህዳን ብማዕዶ ትቋወቶም ኣላ። መጽያ ኣላ ዓባይ ጉጅለ ብማዕዶ ትሪኦም ኣላ። እንተኾነ ግን ብዘይ ቀልዓለም ረግጽዋ ኣለዉ ፊልሞን ሳይሞን። ብሎኮ ጎዳይፍ በጺሖም ኣለዉ። ፊልሞን ሳይሞን፣ ሳይሞን ፊልሞን ብሎኮ ጎዳይፍ በጺሖም ኣለዉ። ክልቲኦም ብሎኮ ጎዳይፍ በጺሖም ኣለዉ። ልክዕ ዓባይ ጉጅለ እውን ብርሑቕ ትከታተሎም እያ ዘላ ተዓዘብትና። ልክዕ ብሎኮ ጎዳይፍ ኣንፈቶም ንከተማ ደቀምሓረ ኣብ ምጥዋይ እዮም ዝርከቡ ዘለዉ። ብሎኮ ጎዳይፍ ኣንፈቶም ብሳይሞን ሚኪኤልን ፊሊሞን እንዳተቐለሰት ዓባይ ጉጅለ ብማዕዶ ትከታተሎም ኣሎ። ሳይሞን ሚኪኤል ናይ ገዛ ባንዳ ካብ ብሽግለታ ሓፍ ኢሉ ኣለዎ። ጸዓት የውጽእ ኣሎ። ሕጂ ልክዕ ጽርግያ መስመር ኣስመራ ደቀምሓረ ተተሓሒዞሞ ብሎኮ ጎዳይፍ ተጠውዮም። ናይ ብሓቂ ከም ብሓድሽ ይሕደስ ኣሎ። ሳይሞን ሚኪኤል ኣብ ከባቢ ኣፍ ደገ ገዝኡ እዩ ዝርከብ ዘሎ። ሳይሞን ሚኪኤል ናይ ገዛ ባንዳ ዝዓበየላ ገዛውቲ እያ። ልክዕ ኣብ ኣፍ ደገ ገዝኡ እዩ በጺሑ ዘሎ። ፊሊሞን ተኸቲልዎ ኣሎ። ሳይሞን ነቲ ጎደናታት ዝዓበየሉ ለሚድዎ እዩ ዝመስል ዘሎ። ናይ ብሓቂ ረግጻ ኣሎ ሳይሞን። ዘለዎ ጸዓት እዩ ደውጽእ ዘሎ ሳይሞን። ትከታተልዎ ዘለኹም ክቡራት ተኸታተልትና፣ ፊሊሞንን ሳይሞን ድማ ከም ቀደሞም እንዳተበራረዩ ዓዲ ሓበሻ በጺሖም ኣለዉ። ፊሊሞን ናብ ቅድሚት ምስ ሳይሞን ክሳብ ሕጂ ዝኾነ ይኹን ለውጢ ብዘይምግባር ምስ ሙሉእ ሓይሎም ብድሕሪት ጉጅለ ተመቓቒላ ትመጾም ኣላ። ሰለስተ ተቐዳደምቲ መጹና ኣለዉ ብድሕሪት ንፊሊሞንን ንሳይሞንን ንምህዳን። ሰለስተ ተቐዳደምቲ ሕጂ እውን ካብ ዓባይ ጉጅለ መሊቖም ንሳይሞን ንፊሊሞን ይሃድንዎም ኣለዉ። እንተኾነ ግን ፊሊሞን ሳይሞን ንቕድሚት ጥራይ ዘሎ ሓሳቦም ብዘይ ቀልዓለም እናተበራረዩ ሕጂ ሓወልቲ ዓዲ ሓበሻ በጺሖም ኣለዉ። ዓባይ ጉጅለ እውን ሓያል ዝኾነ መጥቃዕቲ እያ ተካይድ ዘላ። ብድሕሪት ብማዕዶ እያ ትከታተሎም ዘላ። ሰለስተ ተቐዳደምቲ ኣጥቂዖም ጸኒሖም ብዓባይ ጉጅለ ተዋሒጦም ኣለዉ። ሳይሞን ፊሊሞን ግን ንቕድሚት ጥራሕ እዩ ዘሎ ኣንፈቶም። ልክዕ ኣብ መቓብር ሰማእታት ናይ ዓዲ ሓበሻ ኢና ንርከብ ዘለና ኣብ ሰዓት እዚ። ሳይሞን ሚኪኤል ከም ዝከታተሎ ዘለና ኣብ ከምዚ ዓይነት ርሓቂ ዘለዎ ውድድር ቀሊል ዘይኮነ ተቐዳዳማይ እዩ። ፊሊሞን እውን ከምኡ ናይ ግዜ ተወዳዳራይ ከም ምዃኖም ብዘይ ቀልዓለም እናተበራረዩ ነዚ ጎደናታት ኣስመራ ሓሊፎም 15 ኪሎ ሜተር ዓዲ ሓበሻ ሓሊፍካ ንዝግብ ኣንፈቶም የቕንዑ ኣለዉ። ዓባይ ጉጅለ እውን ብርሑቕ ተማዕድዎም ኣላ፣ እንዳተጸግዐቶም ካብ ግዜ ናብ ግዜ ትመጽእ ኣላ ዓባይ ጉጅለ። ጉጅለ መጽያ ኣላ። ዓባይ ጉጅለ ሰለስተ ተቐዳደምቲ ናይ ደንደን መሪሑ ኣሎ ኣብ ቅድሚት ናይ ውልቂ ዓባይ ጉጅለ መጽያ ኣላ። ዝግብ በጺሕና ኣለና። ሕጂ ብሰዓት እዚ ከባቢ ዝግብ በጺሕና ኣለና። ዓባይ ጉጅለ ትጽግዖም ኣላ። ናይ ውልቀ ተቐዳዳማይ ራብዓይ ሓምሻይ ርእሱ ብነዊሕ ይስሕብ ኣሎ። ናይ ውልቀ ተቐዳዳማይ እዩ ኣብ ቅድሚት ወጺኡ ብሓያል ናህሪ ዝውጥጣ ዘሎ። ቁልቁለት ዝግብ ይወርዱ ኣለዉ ተቐዳደምቲ። ሳይሞን ከምኡውን ፊሊሞን ድማ ክልቲኦም ካብታ ዝወዓልዋ ብዘይ ምቁራጽ ኣንፈቶም ንቕድሚት ጥራይ ዝሕሰብ ዘሎ። ዓባይ ጉጅለ ተሃድኖም ኣላ ንሳይሞን ፊልን። ሓደ ናይ ደንደን ዝርከቦም ኣርባዕተ ተቐዳደምቲ ኣብ ቅድሚት መጺኦም ኣለዉ። ዓባይ ጉጅለ ሕጂ እውን ናህራ ትውስኽ ኣላ። ናይ ደንደን ሳሙኤል ገብሪት፣ ሳሙኤል ገብሪት። ዓባይ ጉጅለ ናህራ ትቕጽል ኣላ። ናይ ብሓቂ ናይ ደንደን ተጻወትቲ እዮም ዝቕልስዋ ዘለዉ። ሕጂ ይሕወስዎም ኣለዉ ንፊሊሞን ንሳይሞን ኣብ በቃ ተሓዊሳ፣ ተሓዊሳ ፊሊሞን ምስ ሳይሞን ዝገበርዎ ሓያል ርብርብ ጻዕሪ ኣብ ዝግብ ሓሊፍካ ሕራይ ሕጂ እውን ቤንቺንግ 25 ኪሎ ሜትር ሓሊፍና። ፊሊሞን ፍስሃየ ምስ ሮቤል መሓሪ፣ ሜሮን ግርማይ ሰለስቲኦም ካብ ዓባይ ጉጅለ መጥቃዕቲ ገይሮም ተፈልዮም ኣለዉ። ሕጂ እውን ፊሊሞን ተስፋ ኣይቆረፀን፣ ተደጋጋሚ ዝኾነ መጥቃዕቲ የካይድ ኣሎ። ሮቤል መሓሪ ኣብ ቅድሚት ዝስሕብ ዘሎ ናይ ውልቂኦም ሰለስቲኦም፣ ብፍላይ ፊሊሞን ምስ ሜሮን ሓደ ዓይነት ልምምድ እዮም ዘካይዱ። ነዊሕ ግዜ ተናቢቦም እዮም። ክልቲኦም እውን ኣብ ጋንታ ሰምበል ነይሮም እዮም። ስለዚ ተወሃሂዶም ዓቢ ስራሕ ዘይሰርሕሉ ኣይረኣየካን እዩ። ንከታተሎ ዘለና ናይ ኣስታና ማልያ ገይሩ ማእከላይ ሜሮን ግርማይ፣ ከምኡውን ፊሊሞን ፍስሃየ ኣብ ድሕሪት ዘሎ፣ ሮቤል መሓሪ ዝቕልስ ዘሎ ኣብ ቅድሚት እዩ። ከም ንከታተሎ ዘለና ክቡራት ተኸታተልትና፣ ሰለስቲኦም ሓያል ዝኾነ ብቕዓት ኣለዎም። ሮቤል መሓሪ ኣብ ዝሓለፈ ዓመት ኣብዚ ውድድር እዚ ነዚ መስመር ዲጋ ሓዋጽ በጺሕካ ምምጻእ ብሒትሉ ዝነበረ ተደጋጋሚ ብውልቁ ኮይኑ ኣብ ኢንተርሚድየት ይኹን ኣብዚ ነዊሕ ብሬክኣወይ ምግባር ሽሙ ዘጸውዐሉ እዩ ዝሓለፈ ዓመት። ሕጂ እውን ነዛ መስመር ከም ናይ ዝሓለፈ ዓመት ንምድጋም ተዳልዩ እዩ ዘሎ። ሮቤል መሓሪ ብድሕሪ እቲ ናይ ውልቂ ኮይኑ ዘካየዶ ውድድር ምስ ጋንታ ደቡብ ተሰሊፉ ክወዳደር ጸኒሑ እዩ። ሕጂ እውን ብውልቂ እዩ ዘሎ። ሮቤል ግርማይ ንከታተሎ ዘለና ክለብ ኣስታና ገይሩ ጽቡቕ ዝኾነ ተኽለ ሰብነት ዘለዎ፣ ንጉዕዞ ዝኸውን መጥቃዕቲ ከካይደሉ ዝኽእል ጉዕዞ እዩ። እዚ ጽቡቕ ዝኾነ ኣራግጻ ዝረግጽ እዩ። ፊሊሞን እውን ከምኡ ምስኡ ሓደ ዓይነት ነዊሕ ተናበቡ ተቐዳደምቲ እዮም። ዋላ እውን ብውልቆም ብሓደ እዮም ልምምድ ዘካይዱ። ኣብ ሓንቲ ጋንታ ምስ ክለብ ሰምበል እውን ጽቡቕ ዝኾነ ስራሕ ዝሰርሑ ነይሮም እዮም። ኣብ ቅድሚት ሮቤል መሓሪ ናይ ብሓቂ ብዘይቀልዓለም ይስሕብ ኣሎ። ሕጂ ልክዕ ወቐርቲ በጺሕና ኣለና። ከም ዝትከታተልዎ ዘለኹም ሰለስቲኦም ተቐዳደምቲ ከኣ ነዊሕ ፈልዮም ኣለዉ ካብ ዓባይ ጉጅለ። ብዓይኒ ከይትረአን እያ ዘላ ዓባይ ጉጅለ። ጸኒሕና ፍልልይ ግዜ ክንሕብረኩም ኢና ክቡራት ተኸታተልትና። ኣብዚ ህንጻ ናይ ልምዓት ዝካየደሉ ቦታ ከም ምዃኑ ቁሩብ ዶሮና ኣካይዱ ጸኒሑ። ጽቡቕ ዝኾነ ቅልስ የካየዱ ኣለዉ። ሜሮን ግርማይ ሕጂ መሪሕነት ምቕላስ ተረኪቡ ኣሎ ካብ ሮቤል መሓሪ። ሮቤል እውን እንዳተቋጻጸረ ንድሕሪት ከመይ ከም ዘላ ዓባይ ጉጅለ ኣንፈቱ፣ ከባቢኡ ኣብ ምስትውዓል እዩ ጸኒሑ። ሕጂ እውን ሮቤል ንቕድሚት ወጺኡ ኣሎ። ፊሊሞን ከም ዝተኸታተልኩሞ ካብ በለዛ ተጠዊኻ ኣብ ምምላስ ምስ ሳይሞን ዓቢ ስራሕ ሰሪሑ እዩ። ሕጂ እውን ካልኣይ ግዜ ምስዞም ክልተ ተቐዳደምቲ ኣጥቂዑ ከይዱ ኣሎ። ታይም ጋፕ ሕተቶ። ታይም ጋፕ። ታይም ጋፕ ትነግረና? ጽቡቕ ዝኾነ ጉዕዞ ይቕልሱ ኣለዉ። ሜሮን ግርማይ ኣብ ቅድሚት ኣሎ። ሰለስቲኦም ናይ ውልቂ ተቐዳደምቲ እዮም። ቁጽሪ 172 ሜሮን ግርማይ፣ ቁጽሪ 111 ሮቤል መሓሪ፣ ከምኡ እውን 174 ቁጽሪ ማልያ ገይሩ ዘሎ ፊሊሞን ፍስሃየ እዮም። ዓባይ ጉጅለ ብነዊሕ ፈልዮም ኣለዉ። ብዘይ ዝኾነ ይኹን ምትሕልላው ይኹን ምቅጻጽ ይበራረዩ ኣለዉ። ቁሩብ ፊሊሞን ኣቐዲሙ ዘውጽኦ ጸዓት ሪካቨሪ ክገብር ኣብ ድሕሪት ይረአ ኣሎ። ሜሮንን ሮቤልን ግን ኣብ ምብርራይ እዮም ዘለዉ። ልክዕ ወቐርቲ ኣብቲ ዓዲ በጺሓ ኣላ ዓባይ ጉጅለ። ወቐርቲ ሓሊፍካ ዓቐበት ደይቦም ኣለዉ ሰለስቲኦም ተቐዳደምቲ። ሮቤል እውን ሕጂ ንሜሮን ኣብሪዎ ኣሎ። ፊሊሞን ከሰንፍሶም ናብ ቅድሚት ይሓልፍ ኣሎ። ግዜ ኣብዚ ሰዓት እዚ ጸኒሕና ክንሕብረኩም ኢና። ንውሕ ዝበለ ግዜ ሓሊፎም ኣለዉ ሰለስቲኦም ተቐዳደምቲ። ሕራይ፣ ናይ 1 ደቂቕን 23 ካልኢትን ፍልልይ ኣሎ። ንከታተሎም ዘለና ከይዶም ኣብ ምኻድ 30 ኪሎ ሜትር በጺሖም ኣለዉ። ሰለስቲኦም ተቐዳደምቲ ናይ 1 ደቂቕን 23 ካልኢትን ፍልልይ ግዜ ኣንጺፎም ኣለዉ። ሰለስቲኦም። ሰለስቲኦም ተቐዳደምቲ ከተማ ደቀምሓረ ኣትዮም ኣለዉ። ብሰዓት እዚ ሮቤል መሓሪ፣ ሜሮን ግርማይ፣ ፊሊሞን ፍስሃየ ተመራሪሖም ሰለስቲኦም ከተማ ደቀምሓረ ኣብ ምእታው ይርከቡ ኣለዉ። ዓባይ ጉጅለ ብድሕሪት እያ ዘላ ብልዕሊ 1 ደቂቕ ፍልልይ። ሮቤል መሓሪ ነዚኣ ሃዲማ ዘላ ጉጅለ ብሓያል ናህሪ ይቕልስ ኣሎ። ከተማ ደቀምሓረ ሮቤል ናይ ዘለዎ ጸዓት እዩ ዘውጽእ ዘሎ። ፊሊሞን ኣብ መስመር ከረን ኣስመራ ኣብ ኢንተርሚድየት 2 ነጥቢ፣ ኣብዚ ሎም መዓልቲ ተኻየደ ኣብ ማይ ደምነት ኣብ ምምላስ 3 ብውህሉል 5 ነጥቢ ዘለዎ ፊሊሞን ፍስሃየ። ሜሮን ግርማይ ከም ትከታተሎ ዘለና ምስ ፊሊሞን ሓደ ዓይነት ልምምድ ስለ ዘካየዱ ንፊሊሞን ኣብ ምሕጋዝ እውን ድሕር ኣይብልን እዩ። ሮቤል መሓሪ እውን ናይ ውልቂ ተቐዳዳሚ እዮም። እዞም ናይ ውልቂ ተቐዳደምቲ ከምዚ ንሪኦም ዘለና ኣብ ዝተፈላለየ ጋንታታት ተመክሮ ዘለዎም እዮም። ሰለስቲኦም ብምትሕልላው ድዮም ከካይድዋ ብመን ሰዓረ ዝዓይነቱ ዋላስ ንፊሊሞን ነጥቢ ስለ ዘለዎ እዮም ክገድፍሉ እዛ ኢንተርሚድየት ናይ ደቀምሓረ ምስ ተጠወና ነካይዳ ልክዕ ብኣንጺፎሞ ዘለዉ ግዜ ሰለስቲኦም ክዕወትላ ምዃኖም ርዱእ እዩ። ንፊሊሞን ክገድፍሉ ድዮም? ፊሊሞን ሕጂ ባዕሉ እዩ ዝቕልሳ ዘሎ። ፊሊሞን ባዕሉ ቅልሳ ኣሎ። ሮቤልን ሜሮንን ፊሊሞን ክገድፍሉ ድዮም ዋላስ ድዮም ከካይዱ ሓቢርና ክንሪኦም ኢና ክቡራት ተኸታተልትና። ሕጂ ልክዕ ማእከል ከተማ ደቀምሓረ ኣቲና ኣለና። ከተማ ደቀምሓረ ኣቲና ኣለና። ፊሊሞን ብቕድሚት ወፂኡ ባዕሉ ይስሕባ ዘሎ። መርሕነት ተቐቢሉ ኣሎ ናይ ምስሓብ ፊሊሞን። እዚ ጎደና ጥውይ ምስ በሉ ኣብ ምምላስ ቅጽበታዊ ውድድር ናይ መንጎ ኢንተርሚድየት ከካይዱሉ እዮም። 3 ነጥቢ 2 1 ከምኡ እውን 3 2 1 ናይ ቦናስ ክወሃቦም እዩ። ስለዚ ጽቡቕ ዝኾነ ምውህሃድ ዝሰርሑ ኣለዉ ሰለስቲኦም። ሮቤል እዩ ዝቕልሳ ዘሎ። ሮቤል ከተማ ደቀምሓረ እምባሕ ይብሉሉ ኣለዉ ጎደናታት። ሰለስቲኦም ብሓያል ናህሪ ንዓባይ ጉጅለ ሜሮን ይበራረዩ ኣለዉ። ሜሮን ኣብ ቅድሚት ወፂኡ ኣሎ። ሜሮን ኣብ ቅድሚት ወፂኡ ኣሎ። ሜሮን ኣብ ቅድሚት ወፂኡ ዓባይ ጉጅለ ስሕብ ኣሎ። ልክዕ ተጠውዮም ኣብዛ በፂሕናያ ዘለና ኢንተርሚድየት ናይ መንጎ ናይ ነጥቢ ክህልዎም እዩ። ልክዕ ኣብዛ ዘለውዋ ቦታ፣ ኣብዛ ዘለውዋ ቦታ ተጠውዮም ኣብ ምምላስ ማለት እዩ። ድሕሪ ኣስታት 1.5 ኪሎ ሜትር ነዛ ካልኣይቲ ናይ ሎም መዓልቲ ተደልያ ዘላ ኢንተርሚድየት ኣብ መንጎ ነጥብን ከካይድዋ እዮም። ሕጂ እውን ፊሊሞን ብሓያል ናህሪ ንቕድሚት ወፂኡ ኣሎ። ሙሉእ ዓቕሙ እንዳዘወረ እዩ ፊሊሞን ወፂኡ ዘሎ። ንፊሊሞን ኣርባዒት እያ። እንተ ደኣ ክልቲኦም ሮቤልን ሜሮንን ገዲፎምሉ ንፊሊሞን 3 ነጥቢ ኣብ ሕሳቡ ከእቱ እዩ። ምኽንያቱ እዘን ናይ ሎም መዓልቲ ክልተ ኢንተርሚድየት እታ ቀዳመይቲ ምስ ሳይሞን ሚካኤል ሃዲሙ ተዓዊቱላ ጸኒሑ። ሕጂ እውን ፊሊሞን ንዓኣ ንምርባሕ ብቕድሚት ሓያል ዝኾነ ቅልስ የርኢ ኣሎ። ገና ብማዕዶ ኣይረኣዩን ኣለዉ። ዓባይ ጉጅለ ፍልልይ ግዜ ጸኒሕና ክንነግር ኢና። ሓበሬታ ናይ ፍልልይ ግዜ ምልክት ኣይተዋሃበናን ኣሎ። መጠወዪ በጺሖም ኣለዉ። ሰለስቲኦም ተቐዳደምቲ መጠወዪ በጺሖም ኣለዉ። ሰለስቲኦም ተቐዳደምቲ ዓባይ ጉጅለ ብማዕዶ ክሳብ ሕጂ ኣብ ጎደናታት ኣይትረኣየናን እያ ዘላ። እንተኾነ ግን ሰለስቲኦም ተቐዳደምቲ ሮቤል፣ ሜሮን፣ ፊሊሞን ብምብርራይ መጥወዪ በጺሖም ኣለዉ። መጥወዪ በጺሖም ኣለዉ። ክቡራት ተኸታተልትና፣ ነዛ ስዒባ ዘካይድዋ ናይ መንጎ ናይ ነጥብን ናይ ቦናስ ግዜን መን ክዕወተላ እዩ ሓቢርና ክንሪኣ ኢና። ኣዋህሊሎሞ ዘለዉ ነጥቢ ምስ እንርኢ ግን ፊሊሞን ዝያዳ ነጥቢ ስለ ዘለዎ ክልቲኦም እንተ ደኣ ገዲፎምሉ ኣርባሒ ክኸውን እዩ። ሰለስቲኦም ብማዕረ ቅጽበታዊ ውድድር እንተ ደኣ ኣካይዶም ግን ሮቤል ዝሓሸ ናይ ቅጽበታዊ ውድድር ክእለት ዘለዎ እዩ። ሮቤል ኣብዚ ሰዓት እዚ ብውልቂ ዝወዳደር ዘሎ፣ ሰለስቲኦም ግን ኣብ ሓደ ኣጋጣሚ ኣብ ጋንታ ሰምበል ብሓደ ተወዳዲሮም እዮም። ሮቤል፣ ሜሮን፣ ፊሊሞን እዞም ንከታተሎም ዘለና ናይ ውልቂ ሰለስቲኦም ኣብ ሓደ ኣጋጣሚ ምስ ጋንታ ሰምበል ተሓቒፎም ዝተወዳደሩ እዮም። ስለዚ ናይ ጋንታ ሰምበል ብሓያል ናህሪ እናሰሓበት ንቕድሚት ወፂኣ ኣላ። 18 ካልኢት ካብ ጋንታ ኤሪተል ተፈልያ ኣብ ካልኣይ ደረጃ ዘላ ብናይ ጋንታ ቅልስ ጋንታ ሰምበል፣ ክልተ ተቐዳደምቲ ናይ ኣስቤኮ ይረኣየና ኣሎ ብማዕዶ። ካብ ዓባይ ጉጅለ ቁሩብ ውፅእ ኢሎም ኣለዉ። ክልተ ተቐዳደምቲ፣ ሓደ ናይ ኣስቤኮ እዩ። ሕጂ ኢንተርሚድየት ንምክያድ ሰለስቲኦም ንፊሊሞን ኣብ ቅድሚት ኣሎ። ሜሮንን ሮቤልን ዝገድፉሉ እዮም ዝመስሉ ዘለዉ ንፊሊሞን፣ ምኽንያቱ እቲ ፌር ፕለይ ዝበሃል ከኣ ናይ ብሓቂ ተቐዳደምትና ማዕቢሎምሉ እዮም፣ ኣፍልጦኦም ላዕሊ እዩ ዘሎ ኩሉ ነገር። ስለዚ ገዲፎምሉ ሮቤል ካልኣይ፣ ሜሮን ናይ ብሓቂ ልባዊ ዝኾነ ስራሕ ሰሪሖም ኣለዉ። ገድፉሉ እዮም ዘለዉ። ንቅጽበታዊ ውድድር ኢንተርሚድየት ገዲፎምሉ ኣለዉ። ፊሊሞን፣ ሮቤል፣ ሜሮን ተመራሪሖም ለባም ዝኾነ ስራሕ ሰሪሖም ኣለዉ። ሰለስቲኦም ናይ ውልቂ ተቐዳደምቲ ናይ ብሓቂ ዓቢ ስራሕ ሰሪሖም። ፊሊሞን ኣብ ሳልሳይ መድረኽ መስመር ከረን ኣብ ኢንተርሚድየት 2 ነጥቢ ከሲቡ ነይሩ። ሎም መዓልቲ ተዳልየን ዝነበራ ክልቲአን ናይ ኢንተርሚድየት ግን ኣብ እንዳ ሰገን ከምኡ እውን ኣብዛ ንከታተላ ዘለና ከተማ ደቀምሓረ ሰለስተ ሰሰ። ሕራይ እዞም ንከታተሎም ዘለና ድማ ካልኣይቲ ጉጅለ ዘለዉ ኬቨን ተኽለማርያም ናይ ጋንታ ኣስፔኮ ምስ ናሆም መኮንን ሲምባ እዮም። ኬቨን ተኽለማርያም ጋንታ ኣስፔኮ ከምኡ እውን ናሆም መኮንን ሲምባ እዮም። ንቀዳመይቲ ጉጅለ ንበዓል ፊሊሞን፣ ሮቤል ከምኡ እውን ሜሮን ግርማይ ንምርካብ። ኬቨን ተኽለማርያም ሓደ ካብቶም ኣብ ሰዓት እዚ ካብ ጁኒየር ናብ ዓበይቲ ምስ ጋንታ ኣስፔኮ ተሰሊፉ ዝወዳደር ዘሎ ኣብ ወርልድ ቻምፒየን ኣብ ሃገር ሩዋንዳ ዝተኣንገደ ጽቡቕ ዝኾነ ውጽኢት ዘመዝገበ እዩ። ብልሽት የጋጥሞ ነይሩ ተደጋጋሚ። ኣብ ሰዓት እዚ እውን ጽቡቕ ዝኾነ ኣቃውማ ዘለዎ ኣብ UCI ማእከል መሰልጠኒ ማእከል ተመክሮ ዝቐስም ዘሎ ተቐዳዳማይ እዩ። ኬቨን ምስ ናሆም ኤፍሬም ሓደ ነጺልካ ደይትሪኦም ሓንቲ ሳንቲም እዮም ክልቲኦም፣ ጽቡቕ ዝኾነ ዕብየት ዘመዝግቡ ዘለዉ ተቐዳደምቲ እዮም። ናሆም ሲምባ ኣብ ሰዓት እዚ ካብ ጋንታ ኤሪቴል ወፂኡ ብውልቁ ይወዳደር ኣሎ። ክልቲኦም ከኣ ንዓቐበት ቸሜንትሪ ተተሓሒዞሞ ኣብ ሓያል ቅልስ ይርከቡ ኣለዉ። ኣብ ቅድሜና ዘለዉ እውን ሰለስቲኦም ቀዳመይቲ ጉጅለ ከም ቀደሞም ብምርድዳእ ናይ ብሓቂ ይስዕቡ ኣለዉ። ሜሮን ግርማይ ከምኡ እውን ጽቡቕ እዮም ዘለዉ። ሕራይ ዓቐበት ቸሜንትሪ ኣብ ምዝዛም ርከቡ ኣለዉ። ቀዳመይቲ ጉጅለ ሮቤል ከምኡውን ፊሊሞን ሜሮን። ሜሮን ኣብ ቅድሚት ኮይኑ ነዛ ዓቐበት ዝቕልስ ዘሎ ተቐዳማይ፣ ሕጂ እውን ፊሊሞን የብርዮ ኣሎ። ሮቤል ጽቡቕ ዝኾነ ስራሕ ሰሪሑ እዩ ኣብዚ ምውራድ። ሕጂ እውን ንዓቐበት ተረዳዲኦም ድይቡ ኣለዉ። ነዞም ሰለስተ ኣብ ቅድሚት ዘለዉ ግን ብቐረባ ርሕቐት ትከታተሎም ዘላ ካልኣይቲ ጉጅለ ኬቨንን ናሆም ሲምባ፣ ናሆም መኮነን እዮም። ናሆም ኣብ ሰዓት እዚ ብውልቁ ይወዳደር ኣሎ። ምስ ጋንታ ኤሪቴል እዩ ኣቐዲሙ ዝወዳደር ነይሩ። ቅድሚኡ ምስ ጋንታ ደንደን ነይሩ እዩ። ተመክሮ ዘለዎ ተቐዳዳማይ እዩ። ሲምባ ሓደ ካብቶም ኣብ ቅጽበታዊ ውድድር እውን ጽቡቕ ዝኾነ ውጽኢት ዘመዝግብ እዩ እዚ ተቐዳዳማይ እዚ። ኬቨን ውልዶ ተቐዳዳማይ ናይ ጋንታ ኣስፔኮ እዩ። ካብ ጁኒየር ናብ ዓበይቲ ሰጊሩ ድማ ነዚ ውድድር እዚ በኹሪ ውድድር እዩ። ጽቡቕ ዝኾነ ውጽኢት ንምምዝጋብ ድማ ነዞም መራሕቲ ኣብ ቅድሜና ዘለዉ ተቐዳደምቲ ከርክብ ተዳልዩ ኣሎ። ሕራይ ክቡራት ተዓዘብትና፣ ከምዚ ንከታተሎም ዘለና ኬቨን ተኽለማርያም ናይ ኣስፔኮ ምስ ናሆም ሲምባ ነዞም ሰለስተ ኣብ ቅድሚት ዘለዉ መራሕቲ ይሕወስዎም ኣለዉ። ብ1 ደቂቕን 31 ፍልልይ ንዓባይ ጉጅለ ፈልዮም ኣለዉ። ቀዳመይቲ ጉጅለ ቁጽራ ናብ ሓሙሽተ በሪኹ ኣሎ። ቀዳመይቲ ጉጅለ ናብ ሓሙሽተ በሪኹ ኣሎ። ከምዚ ንከታተሎም ዘለና ሲምባ ምስ ኬቨን ተኽለማርያም ናይ ኣስፔኮ ተሓዊሶም ኣለዉ። ስለዚ ሓሙሽቲኦም ሓያል ዝኾነ ውህደት ደኣ ገይሮም ጽቡቕ ስራሕ ክሰርሑ እዮም። ምኽንያቱ ዓባይ ጉጅለ ልዕሊ 1 ደቂቕን 30 ካልኢትን ፍልልይ ኣንጺፎምላ ኣለዉ። ኣብ ምምላስ ወቐርቲ ኢና ንርከብ ዘለና። ኣብ ሰዓት እዚ ኣብ ምምላስ ወቐርቲ ኣለዉ ተቐዳደምቲ። ቀዳመይቲ ጉጅለ ቁጽራ ካብ ሰለስተ ናብ ሓሙሽተ በሪኹ ኣሎ። ሓደ ናይ ኣስፔኮ ውልዶ ተቐዳማይ ኬቨን ተኽለማርያም ጥራሕ እዩ ኣብ ሰዓት እዚ ምስኦም ዘሎ። ካልኦት ኣርባዕተ ናይ ውልቂ ተቐዳደምቲ እዮም። ናሆም መኮነን፣ ናሆም መኮነን ነዞም ሰለስተ ናይ ውልቂ ተሓዊስዎም። ኬቨን ብምርዳእ ምስኦም ጽቡቕ ዝኾነ ስራሕ ንምስራሕ ንውሽጢ ኣቱ ኣሎ። ሮቤል መሓሪ ብኩራት እዮም ብዝኾነ እዞም ኣብ ቅድሚት ዘለዉ ተቐዳደምቲ። ኬቨን ናይ ብሓቂ የንፍራ እዩ ዘሎ። ኬቨን ውልዶ ተቐዳዳማይ ተወሃሂዶም ይሰርሑ ኣለዉ። ኬቨን ተኽለማርያም ከባቢኡ ኣንፈቱ ንምቁጽጻር ንድሕሪት ዓባይ ጉጅለ ከመይ ከም ዘላ እዩ ዘስተውዕል ዘሎ። ኬቨን ተኽለማርያም ንቕድሚት እዩ ዝኸይድ ዘሎ። ኣብ ሳልሳይ መድረኽ ኬቨን ኣብ ከረን ኣስመራ ኣብ ጥቓ መወዳእታ እዩ ብኮ ገይሩ። ነቲ ሽዑ ዝኸሰሮ ግዜ ንምምላስ ከዓ ሕጂ ናይ ብሓቂ ተወሃሂዱ ኣብ ዓቢ ስራሕ ይርከብ ኣሎ። እዞም ተቐዳደምቲ እዚኦም ምኩራት እዮም። ኣርባዕተ ናይ ውልቂ ተቐዳደምቲ ኣብ ዓበይቲ ጋንታታት ብዙሕ ተመክሮ ዘጥረዩን ከምኡ እውን ናይ ውልቂ ምዃኖም ሓገዝ እንተዘይጎዲልዎም ኣብ ብቕዓትን ካልእ ቆመናን ዝጎድሎም ኣይኮኑን። ምኽንያቱ ካብቲ ናይ ኣብ ጋንታታት ዘለዎ ዓቕሚ ጎድሎም ኢልካ ኣይትሓስብን ኢኻ። ትሕዝቶ ክጎድሎም ይኽእል እዩ፣ ርግጽ እዩ። ኣብ ዓቕምን ካልእ ዓይነት ልምምድን ሬዚስታንስ ወላ ሓንቲ ፍላይ የብሎምን። እንተ ደኣ ብግቡእ ተወሃሂዶም ቀሊሶማ ከምዛ ዘለውዋ ግን ንዓባይ ጉጅለ ኣብ ረብሕኦም ዘየውዕልሉ ናይ ሎሚ ራብዓይ መድረኽ ኣይረኣየካን እዩ። ምኽንያቱ ጉዕዞ ዝኸዱ እዮም ናይ ብሓቂ። እዚ ተሪፉ ዘሎ እውን ዝበዝሕ ጎላጉል እዩ። ካብዚ ምስ ወጻኻ ካብ ጎዳይፍ ንሕምብርቲ በጺሕካ ክትመጽእ ኩሉ ጎላጉል እዩ። ልክዕ እዩ ንፋስ ዝበዝሖ፣ ብጣዕሚ ሓያል ዝኾነ ንፋስ ዘለዎ ቦታ እዩ። ካብ ግዜ ናብ ግዜ እንዳደኸምካ እንዳነቐጽካ ትኸደሉ እዩ። ግን ኣቐዲሞም ነዚ ውድድር እዚ ብምድላው ነዊሕ ዝኾነ ልምምድ ገይሮም ሓያል ዝኾነ ምድላው ገይሮም ኣትዮም ከም ዘለዉ ይርደኣካ እዩ። ንሕና እውን ብወገንና ንከታተሎም ኔርና ኢና። ነዚ ንምድላው ኢሎም ብዙሕ ዝኾነ ልምምድ ከም ዝገበሩ፣ ምስዞም ተቐዳደምቲ እውን ቀጻሊ ርክብ ስለ ዘለና ንምድላዎም ኣብ ጽቡቕ ከም ዘለዉ ቀጻሊ እዮም ዝሕብሩና። ንገለ ንገለ እውን ክቡራት ተዓዘብትና ናባኹም ኣቐልቅል ነብሎም ኢና። ወላ ናይ ውልቂ ተቐዳደምቲ ይኹኑ ደኣ እምበር፣ ብሽግለቶኦም ተሪኢኻ ናይ ብሓቂ እተን ኣብ ቀዳማይ ደረጃ ዝርከባ ብሽግለታ ኣብ ሃገርና ወይ እውን ኣብ ካልእ ሃገር እዮም ሒዞም ዝወዳደሩ። ወለዲ በዚ ኣጋጣሚ ክምስገኑ ዝግብኦም እዩ። ወላዲ ኣስኒቑ እዩ ንውላዱ ንዕብየት ብሽግለታ ሃገርና ኣብዚ ዓይነት ውድድር ዝሰድድ። ወለዲ ዘውፅኦ ዘሎ ወፃኢታት፣ ዝገብሮ ዘሎ ምሕብሓብ ኣብ ስፖርት ዕብየት ሃገርና ዘይተኣደነ ባጀት ኣውፂኡ እዩ ዘካይዶ። ስለዚ ኩሉ ካብ መንግስቲ ጥራሕ ዘይምፅባይ ከም ምዃኑ ጎኒ ጎኒ ዙር ዞባ ማእከል ብዓቢ ባጀት ናይ ምምሕዳር ዞባ ማእከል ዝወፆ ኮይኑ፣ ፌደሬሽን ብሽክለታ ዞባ ማእከል ድማ ምስ ኩሎም ኣወዳድባ መሻርኽቱ ዓቢ ዓይነት ኣወዳድባ ከምዚ ዓይነት ውደባ ወዲቡ ዕዉት ዝኾነ ስራሕ ንኽሰርሕ ብሽም ኩሎም ምስጋና ዝግብኦ እዩ። እዚ ፌደሬሽን እዚ ኣብ ዝሓለፈ ውድድራት ብዘይምስርዑ ቁሩብ ኣብ ሕሜት ኣትዩ ነይሩ እዩ። እንተኾነ ግን መከሓሓሲ ናይ ዝሓለፈ ዓመት ብዘይ ዕረፍቲ ብዝተኻይድ ዘሎ ሰለስተ ርብዒ ብዘይ ዕረፍቲ ከምዚ ዓይነት ውድድር ምስርዑ ናይ ብሓቂ ምስጋና ዝግብኦ ፌደሬሽን እዩ። ኣብዚ ደያኑ ኮሚሽነራት ከምኡ እውን ብዙሓት ገዳይም ተቐዳደምቲ መካይኖም ሒዞም፣ ኩሉ ዘለዎም ንዋቶም ብመንሓራይ ወፊሮም ነዚ ዓቢ ውድድር ንምክያድ ተሳቲፎም ዘለዉ ዘይተኣደነ ወጻኢታት ብምግባር ዓቢ ምስጋና ዝግብኦም እዩ። ምኽንያቱ ብሽክለታ ሃገርና እንተ ደኣ ኢልካ፣ ብወለዲ ራይ ኣብ ምምላስ ዝግብ በጺሕና ኣለና። ሓሙሽቲኦም ተቐዳደምቲ ቀዳማይ ጉጅለ ንዓባይ ጉጅለ ብ2 ደቂቕን 13 ካልኢትን ፍልልይ መሪሖም ኣለዉ። ኬቨን ተኽለማርያም ነዛ መራሒት ጉጅለ ኣብ ምቕላስ ተረኪቡ ኣሎ። ስለዚ እታ ሃዲማ ዝወዓለት ጉጅለ ሓሙሽቲኦም እናተባራረዩ ብማዕረ ቅልስ ኣብዛ ሰዓት እዚኣ ናይ ኣስፔኮ ኬቨን ተኽለማርያም እዩ ዝስሕብ ዘሎ። ኣብ ምምላስ ደቀምሓረ ኣብ ዝግብ ዓቐብ በጺሕና ኣለና። ምስ ዓባይ ጉጅለ ዘለዎም ፍልልይ ድማ ናይ 2 ደቂቕን 13 ካልኢትን እዩ ዘሎ። ስለዚ፣ ተሪፉ ዘሎ ብሎኮ ጎዳይፍ ጌርካ ሕምብርቲ በጺሕኻ ምምጻእ እዩ። እዞም ንሪኦም ዘለና ኣርባዕተ ናይ ውልቂ፣ ሓደ ናይ ጋንታ ኣስፔኮ ኬቨን፣ ናይ ብሓቂ ካብ ግዜ ናብ ግዜ ብቕዓቶም ይኹን ዋላ ምብርራዮም ሓይሎም ጽቡቕ እዩ ዘሎ። ዝኾነ ናይ ድኻም ምልክት ኣየርኣዩን። ናሆም መኮነን ሲምባ፣ ኣብ ሮታ ኬቨን ኣሎ። ንኸብርኤሉ ኣብ ምድላው ኣሎ። ኬቨን ናይ ሕለፈኒ ምልክት የርእየሉ ኣሎ። ስለዚ እዛ ጉጅለ እዚኣ ድልድልቲ ጉጅለ እያ። ኣብ ቁልቁል ዘድምዕ፣ ኣብ ቁልቁል ንዓኻ ተርብሕ እያ እሞ ከመይ ክተዋጽአካ ኢልና ተወኪስናዮ ኔርና። ሲምባ እዛ መድረኽ እዚኣ ክዕወተላ ክፍትን እየ፣ በቃ ተዳልየ ኣለኹ ክብል መልሲ ሂቡና ነይሩ። ሮቤል መሓሪ ተቐቢልዎ ኣሎ መሪሕነት። ሮቤል፣ ሮቤል መሓሪ፣ ሮቤል መሓሪ፣ ሮቤል መሓሪ። ናይ ብሓቂ ኣኣብ ኣስተንፊሶም ኣኣብ ዘድምዕሉ ጽቡቕ ኣኣብ ተሰምዖም ቅድሚት እንዳወጹ እዮም ዝቕልሱ ዘለዉ። ሮቤል መሓሪ ሕጂ እውን ይሕምበብ እዩ ዘሎ ነዛ ጉጅለ ሒዝዋ። ሮቤል መሓሪ ኣብ ሓያል ናህሪ። ሮቤል መሓሪ ናይ ብሓቂ ተቐዳደምቲ ኣብ ጽቡቕ ኮንዲሽን እዮም ዘለዉ። ሕራይ ተር ከም ዓተር ይብሉ ኣለዉ። ገና ዓባይ ጉጅለ ብ2 ደቂቕን 21 ካልኢትን ብድሕሪት ትስዕብ እያ ዘላ። ዓባይ ጉጅለ ዝኾነ ይኹን፣ ልውጥ ግዜ ኣይመጸን ዘሎ። ኣብ ሰዓት እዚ ኣንፈቶም ከምዚ ንከታተሎም ዘለና ናብ ዓዲ ጓዕዳት ኣማዕድዮም ርእይዋ ኣለዉ። ሓሙሽቲኦም ብዘይቀልዓለም ብምብርራይ ንመስመር ጽርግያ ደቀምሓረ ኣስመራ ዛዚሞም መስመር ጽርግያ መንደፈራ ተታሒዞም ኣለዉ። ዓዲ ጓዕዳድ ብዓዲ ቀ ተጠውዮም ሕምብርቲ በጺሕካ ምምጻእ ኣብ ብሎኮ ጎዳይፍ ዝዛዘም ጥራሕ እዩ ተሪፍዎም ዘሎ። ስለዚ እቲ ዝበዝሐ ክፋል ዛዚሞሞ ኣለዉ። ከምዚ ንዕዘቦም ዘለና ድማ ናሆም መኮነን ሴምባ ናይ ብሓቂ ንቕድሚት ወፂኡ ክስሕብ ጸኒሑ። ኬቨን ተቐቢልዎ ኣሎ መሪሕነት። ኬቨን ምቕላስ ጸወታ ተረኪቡ ኣሎ። ኬቨን ተኽለማርያም ናይ ኣስፔኮ ናይ ሳልሳይ መድረኽ ዘጥፍኦ ግዜ ከማልስ ናይ ብሓቂ ይጽዕር ኣሎ። ኬቨን ካብዛ ጉሩፕ ዝሓሸ ናይ GC ናይ ብጫ ማልያ ዘለዎ እዩ። ብጀነራል ክሳብ ሕጂ ኬቨን 3 ደቂቕን 46 ካልኢትን እዩ ተፈልዩ ዘሎ። ስለዚ እቲ ዝሓሸ ግዜ ዘለዎ ኬቨን እዩ። ብኻልኣይ ደረጃ ናሆም መኮነን ልዕሊ 6 ደቂቕ ተፈልዩ ዘሎ ሲምባ እዩ። ኣብ ናይ ግዜ GC ማለት እዩ። ዝተረፉ ካልኦት ሰለስቲኦም ግን ኣብ ናይ ግዜ ድሒሮም ዘለዉ ተቐዳደምቲ እዮም። ናይ መድረኽ ዓወት ንምቁማት ወይ ናይ ነጥቢ እዮም ኣብዚ ጸወታ እዚ ዝጠማጠሙ ዘለዉ። ካብዞም ሓሙሽተ እቶም ክልተ ጥራሕ እዮም ናይ ዝሓሸ ግዜ ዘለዎም። ካብኡ ናብኡ ድማ ኬቨን እዩ 3 ደቂቕን 46 ካልኢትን ተፈልዩ ዘሎ። ካብ ጀነራል ብጫ ዝመርሕ ዘሎ ኤስሮም እስቲፋኖስ ናይ ጋንታ ሰምበል። ኬቨን ክሳብ ሕጂ ኣይቀሰነን ኣይረግአን ዘሎ። ድሕሪት ቅድሚት ይጥምት ኣሎ። ኩነታት ዓባይ ጉጅለ ንምስትውዓል፣ ዓባይ ጉጅለ ግን ብ2 ደቂቕን 21 ካልኢትን ፍልልይ ኣማዕድያ ከማን ክትሪኦም ኣይከኣለትን ዘላ። ገና ሕጂ ንዓዲ ጓዕዳት ኣብ ምእታው ንርከብ ኣለና። ዓባይ ጉጅለ ግን ሕጂ ብመስመር ጽርግያ ናይ ደቀምሓረ መጽያ ብሎኮ ጎዳይፍ ትጅምሮ ዘላ። ሕጂ ብሎኮ ጎዳይፍ ኣትያ መስመር ጽርግያ መንደፈራ ተተሓሒዛቶ ዘላ። ሕጂ ከምዚ ትከታተልዎም ዘለኹም ዓባይ ጉጅለ እውን ናህራ ጀሚራ ኣላ። ዓባይ ጉጅለ ናይ ብሓቂ ናህራ ጀሚራ ኣላ። ብድሕሪት ብማዕዶ ኢና ንሪኣ ዘለና። እዛ ኣብ ቅድሚት ዝጸንሐት ጉጅለ ግን ክሳብ ሕጂ ካብ ግዜ ናብ ግዜ ብምርድዳእ እናተበራረየት፣ ኣብ ሰዓት እዚ ሜሮን ግርማይ ንናሆም ከብርዮ ንቕድሚት ክኣቱ ከዕርፍ ከም ዝደለየ ይሕብሮ ኣሎ። ሜሮን ሪካቨሪ ክገብር ደልዩ ኣሎ። ሪካቨር ክገብር ከዕርፍ ሓቲቱ ኣሎ። ከዝርዋ ጀሚሮም ኣለዉ። ሰዓት እዚ ሮቤል መሓሪ ንኬቨን የብርዮ ኣሎ። ሜሮን ግን ከብሪ ቁሩብ ድኻም ምልክት ተራእይዎ ኣሎ። ከዕርፍ እዩ ዝመርጽ ዘሎ። ሮቤልን ፊሊሞንን ኣብ ምብርራይ ዕቃበ ገይሮም ኣለዉ። ብሰዓት እዚ ሮቤል መሓሪ፣ ናሆም፣ ኬቨን ይበራረዩ ኣለዉ። ፊሊሞን ፍስሃየ 174 ቁጽሪ ገይሩ ዘሎ ካብዛ መራሒት ጉጅለ ኣብ ድሕሪት ገና ካብ ፈለማ ኣትሒዙ ምስ ቀዳመይቲ ጉጅለ ምስ ሳይሞን ሚኪኤል ኣጥቂዑ ጸኒሑ። ኣብ ዝግብ ምስ ተሓወሰት ከኣ እንደገና ምስዞም ንከታተሎም ዘለና ሮቤልን ሜሮንን ኣጥቂዑ ድማ ነተን ናይ ኢንተርሚድየት ክልተ ዝተዓወተለን እዩ ፊሊሞን። ኣብዛ ናይ ሎም መዓልቲ ዝነውሐ ኣብ ቅድሚት ምስ ብሬክ ኣወይ ወይ ድማ ኣጥቂዖም ዝኸዱ ተቐዳደምቲ ክሳብ ሕጂ ዘሎ ተቐዳዳማይ ኮይኑ ንረኽቦ ኣለና ፊሊሞን ፍስሃየ። ናሆም መኮነን፣ ሮቤል፣ ኬቨን፣ ናይ ብሓቂ ኬቨን ተኽለማርያም ሕጂ እውን ብምሉእ ዓቕሙ ንቕድሚት ይውጥጥ ኣሎ። ኬቨን ኣንጺፍዎ ዘሎ ግዜ ብኤስሮም ተነጺፍዎ ዘሎ 3 ደቂቕን 46 ንኸማልሶ 2 ደቂቕን 21 ካልኢትን እዩ በጺሑ ዘሎ። ገና ዕድኡ ኣየማለሰን ኣሎ። ሕራይ ክቡራት ተኸታተልትና፣ ዓዲ ጓዕዳድ ኣብ ምእታው ኢና ንርከብ ዘለና። ኣብ ምእታው ዓዲ ጓዕዳድ ንርከብ ኣለና። ኣብ ሰዓት እዚ ንፋስ ዘለዎ ንፋስ ዘለዎ ውድድር ከም ምዃኑ መጠን ኣንፈቶም የማን ጸጋም እንዳበሉ ናይ ብሓቂ ብዘይ ዝኾነ ሓደጋ ይኹን ካልእ ዕንቅፋት ጽቡቕ ዝኾነ ውድድር እዮም ዘካይዱ ዘለዉ። ናሆም መኮነን ሕጂ እውን ሲምባ ንቕድሚት ሙሉእ ሓይሉ ወፂኡ ኣሎ። ኣብዛ ሰዓት እዚኣ ሜሮንን ፊሊሞንን ኣብ ድሕሪት ኮይኖም እዮም ዝከታተልዎም ዘለዉ። ኣብ እንግዳዓ እዞም ሰለስተ ተቐዳደምቲ እያ እዛ ቀዳመይቲ ጉጅለ ወዲቓ ዘላ። ሕጂ እውን ሲምባ ስሕብ ኣሎ። ሮቤል ናይ ብሓቂ ኣብ ምብርራይ ቀልዓለም ዘይገብር ዘሎ ተቐዳዳማይ እዩ። ምስ ኬቨን፣ ኬቨን ሕጂ እውን ወፅእ ኣሎ። ኬቨን ተኽለማርያም ናይ ብሓቂ ይስሕብ ኣሎ። ኬቨን ይስሕብ ኣሎ። ሕራይ ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ክሳብ ሕጂ መራሒት ጉጅለ ንቕድሚት ትሕንበብ ኣላ። ኬቨን ተኽለማርያም ማይ ነፍሒ ንምኻድ ኢና ዘለና። ኣብ ባርዳ ሓሊፍና ኣለና ኣብዚ ግዜ እዚ። ኣብ ማይ ነፍሒ ጽርግያ ኢና ንርከብ ዘለና። ዓባይ የማን እንዳጸጋዕኹም ክላክ እንዳገበርኩም ሕለፉ። ኣይትርሓቑ ብዙሕ። ኣይትርሓቑ። ኣይትርሓቑ። ኣራይ ከምዚ ንደጋግመልኩም ዘለና ክቡራት ተዓዘብትና፣ ተምሃሮ ካብ ናብ ቤት ትምህርቶም ዝመላለስሉ ግዜ ስለ ዝኾነ ቁሩብ ንዕኦም እውን ምስ ሰዓት ምእኻሎም ግዜ ከይንበልዐሎም እንዳበልና እዮም ተጸጊዖም ብቕድሜና ዝሓልፉ ዘለዉ። ከምዚ ንከታተሎ ዘለና ሕጂ ማይ ነፍሒ ምእታው ርከቡ ኣለዉ። እዞም ኣብ ቅድሚት ንከታተሎም ዘለና ካብ ምኻድ ደቀምሓረ ኣትሒዞም ተጠውዮም ብጎዳይፍ ማይ ነፍሒ መጺኦም ዘለዉ ጀጋኑ ተቐዳደምቲ ኬቨን ተኽለማርያም ናይ ብሓቂ ሕጂ እውን ንዓባይ ጉጅለ ብቕድሚት ይውጥጥ ኣሎ። ተኾነ ግን ሕጂ እውን 1 ደቂቕን 30 ካልኢትን ዓባይ ጉጅለ መጺኣቶም ኣላ። እዚ ግዜ ክብ ለጠቕብላ ኣሎ፣ 30 ካልኢት ከሲባ ኣላ። ሕጂ እውን ዓባይ ጉጅለ 1 ደቂቕን 30 ካልኢትን ፍልልይ ግዜ በጺሑ ኣሎ። ፊሊሞን፣ ሕጂ ፊሊሞን ንቕድሚት ኣብ ምብራይ ይርከብ ኣሎ። ፊሊሞን ናሆም መኮነን ተቐቢልዎ ኣሎ። ሲምባ ሓንሳብ ኣዕርፉ ኣስተንፍሱ እንዳተባሃልካ ብምርዳእ እዩ ዝኸይድ ዘሎ እዚ ጉዕዞ። ምኽንያቱ ፊሊሞንን ሜሮንን ቁሩብ ናይ ድኻም ምልክት ኣርእዮም ድሕሪ ምጽናሕ ዓቂቦም ሓይሎም ሕጂ ከም ብሓድሽ ተሓዲሶም እዮም ኣብ ምብርራይ ፊሊሞን ኣትዩ ጸኒሑ። እንተኾነ ግን ሓይሊ ሮቤል መሓሪ፣ ኬቨን ተኽለማርያም፣ ናሆም መኮነን ኣብ ጽቡቕ ስለ ዘሎ ፊሊሞን ንሜሮን ከዕርፍ ከም ዘለዎ ኣዚዝዎ ኣሎ። ፊሊሞን ግን ኣብ ምብርራይ ምስኦም ተሰሊፉ ኣሎ። ሜሮን ሓንሳብ ንኸዕርፍ ብድሕሪት ፊሊሞን ሓበሬታ ሂብዎ ኣሎ። ማይ ነፍሒ ኢና በጺሕና ዘለና። ቤት ትምህርቲ ማይ ነፍሒ ላዕለዎት ኮሌጅን ከምኡ እውን ጁኒየር ሃይ ስኩል ኩሉ ዘማልአ እዩ እዚ ትካል እዚ። እቲ የማንናን ጸገምናን ዘሎ ኣብ ሰዓት እዚ ናይ ማይ ነፍሒ ኮሌጅ ላዕለዎት ትካላት ዝመሃሩሉ፣ ከምኡ እውን ኣብ ጎኑ ንሓልፎ ዝጸናሕና እቲ ሃይ ስኩል ናይ እዚ ከባቢ ዘለዉ ዓድታት ዝመሃሩሉ ቤት ትምህርቲ እዩ። ኮሌጅ ስነ ፍልጠት ማይ ነፍሒ ኸዓ ብጸጋም ንሪኦ ዘለና እዩ። ንዓና ብጸጋምና ኮሌጅ ስነ ፍልጠት ማይ ነፍሒ ኣብዚ ክንደይ ኤርትራውያን ተማሂሮም ንመጻኢ ኤርትራ ኣብ ዝለዓለ ደረጃ ንኸብጽሑ ብዙሕ ላዕልን ታሕትን ብምባል ፍልጠቶም ዘዕብይሉ ዘለዉ ቤት ትምህርቲ እዩ። ተምሃሮ ናይ ዝኣትውሉን ዝወጹሉን ግዜ ከም ምዃኑ ድማ ሕራይ ክቡራት ተዓዘብቲ፣ ግዜ እንዳጎደለ መጻ። ዓባይ ጉጅለ ብናሆም ናይ ኤሪትራ ኣብ ቅድሚት ሓሙሽቲኦም ብ1 ደቂቕን 9 ካልኢትን ፈልዮም ማይ ነፍሒ ሕምብርቲ ተጠውዮም ኣለዉ። ካብ ሕምብርቲ ተጠውዮም ኣንፈቶም ናብ ከተማ ኣስመራ ኣቕኒዖም ኣለዉ ሓሙሽቲኦም። ሕጂ እውን ተስፋ ኣይቆረጹን። ንዝነበሮም ግዜ ክብ ለጠቕ እናበለ ኣብ ምዕቃብ ኬቨን ተኽለማርያም፣ ናሆም መኮነን፣ ሮቤል መሓሪ፣ ፊሊሞን ከምኡ እውን ሜሮን ግርማይ ናይ ብሓቂ ሎም መዓልቲ ዓቢ ዝኾነ ስራሕ እዮም ሰሪሖም። ሓሙሽቲኦም ኣብ ምኻድ ደቀምሓረ ካብ ዓባይ ጉጅለ መሊቖም ከተማ ደቀምሓረ ተጠውዮም፣ ብሎኮ ጎዳይፍ ሕምብርቲ ተጠውዮም ኣብ ምምላስ ይርከቡ ኣለዉ። ብድሕሪት ዳንኤል ሚካኤለ፣ ሚካኤለ ዳንኤል ናይ ጋንታ ደንደን ሕጂ እውን ካብ ዓባይ ጉጅለ ተሪፉ ኣሎ። ብሰዓት እዚ ዓባይ ጉጅለ ብተቐዳዳማይ ጋንታ ኤሪቴል ናሆም ኤፍሬም ፈዝየ እናተቐለሰት መጥወይ ትጥወ ኣላ። ኣብዚ ሰዓት እዚ ኩሎም ተቐዳደምቲ ኣንፈቶም ናብ እታ ተሪፋ ዘላ ከተማ ኣስመራ ኣቕኒዖም ኣለዉ። ዝበዝሐ ክፋል ተሸፊኑ እቲ 15 ሚእታዊት ናይ ውድድር መዛዘሚ ጥራሕ እዩ ተሪፉ ዘሎ ብሰዓት እዚ። ውረዳ፣ ውረዳ፣ መፂኡ ኣሎ፣ ውረዳ፣ ውረዳ። ውሑዳት ብድሕሪት ዝተረፉ ተቐዳደምቲ እንተዘይኮይኖም፣ ኩላ ጉጅለ ብሓባር እያ ዘላ ኣብ ሰዓት እዚ። ሕጂ ኣብ ዓባይ ጉጅለ ናይ ውልቂ ተቐዳደምቲ ናይ ኣስፔኮ፣ ናይ ደንደን ሳይሞን ሰንጋል፣ ኤቨን ረዳ ናይ ኣስፔኮ፣ ሓደ ናይ ሰምበልን ደቡብን ዘለዎም ጉጅለ እያ እዚኣ ድሒራ፣ ንመጠወይ ኣንፈታ ትኸይድ ዘላ። ኣብ ቅድሚት ሕጂ እውን መራሒት ጉጅለ ናይ ብሓቂ ፍጥነታ ሓይላ ካብ ግዜ ናብ ግዜ እንዳሓደሰት እንዳበራበረት ትጎይያ ዘላ። ክቡራት ተኸታተልትና፣ ዓባይ ጉጅለ ብናይ 31 ካልኢት ፍልልይ ብድሕሬና ከምዚ ንዕዘባ ዘለና ትመጸና ኣላ። ኣብ መራሒት ጉጅለን ዓባይ ጉጅለ ጋንታ ኤሪተል እዮም ዝቕልስዋ ዘለዉ። ዓባይ ጉጅለ ንቕድሚት እናወጠጥዋ መጹ ኣለዉ። ናይ 31 ካልኢት ኣብ ባርዳ በጺሕና ኣለና። ልክዕ ባርዳ እዮም ኣትዮም ዘለዉ ዓባይ ጉጅለ። መራሒት ጉጅለ ብናይ 31 ካልኢት ባርዳ ወፂኣ ኣላ። ሕጂ ሓሙሽቲኦም ኣብ ቅድሚት ብዘይ ዝኾነ ጎደሎ ኣብ ቅድሚት ኣለዉ። እንተኾነ ግን ዓባይ ጉጅለ ከምዚ ንከታተሎም ዘለና ብኬቨን ተኽለማርያም ዝምርሑ ቀዳመይቲ ጉጅለ ሓያል ዝኾነ ቅልስ ኣርእዩ ኣለዉ። ክሳብ ሕጂ ተስፋ ኣይቆረጹን። እንተኾነ ግን ጋንታ ኤሪተል ንቕድሚት ብምሉእ ሓይሊ ብምውጻእ ብናይ 20 ካልኢት ፍልልይ ጥራሕ ትጽግዖም ኣላ። ኣብ ሰዓት እዚ 20 ካልኢት ፍልልይ ኣብ መንጎ ቀዳመይትን ዓባይ ጉሩብን በጺሑ ኣሎ። ውድድር ንኽዛዘም ውሑድ ኪሎ ሜተራት ይተርፎ ዘሎ። እንተኾነ ግን ሓሙሽቲኦም ተቐዳደምቲ ክሳብ ሕጂ ብናሆም መኮነን ኣብ ሰዓት እዚ ሮቤል መሓሪ፣ ፊሊሞን እውን ወፅእ ኣሎ ንቕድሚት የብሬም ኣሎ። ንኬቨን ተርብሕ ዝነበረት ጉጅ ሰዶም ኣይከኣለትን። ድሕሪ ናይ ነዊሕ ጉዕዞ ኣብ ሕቑፋ ንምእታው ኣቋሚታቶም ኣላ። እዞም ጉጅለ ንሪኦም ዘለና ኣብ ምኻድ ደቀ መሓረ ኣትሒዞም ደቀ መሓረ ተጠውዮም ጎዳይፍ ሕምብርቲ ተጠውዮም ኣብ ምምላስ ኩትመውሊዕ እዮም ምእታው ዝርከቡ ዘለዉ። ሕጂ እውን ገና እንዶ ተቐዳዳማይ ጋንታ ኣስፔኮ ካብ ጁኒየር ናብ ዓበይቲ ኣብዛ ሰዓት እዚኣ ናይ ጋንታ ደንደን ካብ ዓባይ ጉጅለ ኣጥቂዑ ነዞም ሓሙሽተ ይሕወሶም ኣሎ። እንተኾነ ግን ጋንታ ኤሪተል ኣይትሰዶምን እያ ዘላ። ሕጂ ቀዳመይትን ካልኣይቲ ምስ ሳልሳይ ዘሎ ናይ ደንደን ኣብ ምትእኽኻብ ይርከቡ ኣለዉ። ናይ ሸሞንተ ካልኢት ናይ ጋንታ ደንደን ፈልዩ ኣሎ። ኩሉ ምሉ ናይ 20 ካልኢት ፍልልይ ጥራሕ እዩ ዝፍልልይ ንሪኦ ዘለና። ናይ ጋንታ ደንደን ብድሕሪት ኣጥቂዑ መፂኡ ኣሎ። ተፃዋታይ ጋንታ ደንደን፣ ብማዕዶ ኢና ንሪኦ ዘለና። ድሒርና መን ምዃኑ ክንገልጾ ኢና። ኣብ መጥወይ ሕምብርቲ በፂሕና ኣለና። እንተኾነ ግን ቀዳመይቲ ምስ ካልኣይቲ ኣብ ምትእኽኻብ ርከቡ ኣለዉ። ናይ ደንደን ተቐዳዳማይ እዩ ብነዊሕ ካብ ዓባይ ጉጅለ፣ እንተኾነ ግን ጋንታ ኤሪተል ተገዲሞም ብምልኦም ኣብ ምስሓብ ርከቡ ኣለዉ። ጋንታ ደንደን ነታ መራሒት ጉጅለ ሕወሳ ኣሎ። ጋንታ ደንደን ነታ መራሒት ጉጅለ ሕወሳ ኣሎ። ናሆም መኮነን ሲምባ ክሳብ ሕጂ ተስፋ ብዘይ ምቁራጽ ነታ መራሒት ጉጅለ ስሕብ ኣሎ። መራሒት ጉጅለ ብናሆም ክሳብ ሕጂ ተስፋ ብዘይ ምቁራጽ ትስሓብ ኣላ። እንተኾነ ግን ተጻዋታይ ጋንታ ደንደን ንበይኑ ኣጥቂዑ ተሓዊስዎም። ሕራይ ኑር ኣሕመድ ዓብደልዋሃብ ብሓያል ቅጽበታዊ ውድድር እዮም ውድድሮም ዘካይዱ ዘለዉ ተቐዳደምቲ። ከምዚ ንዕዘቦም ዘለና ሓያል ዝኾነ ውድድር እዩ ውዒሉ። ኑር ኣሕመድ ዓብደልዋሃብ ናይ ጋንታ ደንደን ዓባይ ጉጅለ ዝበዝሐት ተጠርኒፋ እያ መፅያ ኣብ ዓዲ ጓዕዳድ ንመራሒት ጉጅለ ኣርኪባ። ስለዚ ኑር ኣሕመድ ዓብደልዋሃብ ምስ ጋንታ ደንደን 1 ደቂቕን 54 ካልኢት ብውህሉል ግዜ ኣብ ሳልሳይ ኮይኑ ኣብዚ መድረኽ ተወዳዲሩ። ኩሉ ኣፍቃሪ ስፖርት ድማ ከምዚ ትከታተልዎ ዘለኹም ኣብ መዛዘሚ ሕንጻጽ መጺኡ ንምክትታል ተዳልዩ ጸኒሑ። ዓባይ ጉጅለ ጎላጉል ዝዓብለሎ ከም ምዃኑ ሮቤል መሓሪ እዚ ንከታተሎ ዘለና፣ ከምኡ እውን ፊሊሞን ፍስሃየ ኣለዉ። እዞም ሕጂ ሕንጻጽ ዝረግጹ ዘለዉ ተቐዳደምቲ ንዝበዝሐ ጉዕዞ ናይ መስመር ደቀምሓረ በጺሕካ ምምጻእ ሕምብርቲ ተጠውዮም ኣብ ዓዲ ጓዕዳድ እዮም ኩሎም ተሓዋዊሶም። ዓባይ ጉጅለ ከዓ ናይ ብሓቂ፣ ዳንኤል ርእሶም ናይ ጋንታ ደቡብ ምሕንጻጽ ዝሓልፍ ዘሎ። ክቡራት ተኸታተልትና ራብዓይ መድረኽ ሕራይ ራብዓይ መድረኽ ከምዚ ክንከታተሎ ዝወዓልና ተዛዚሙ ኣሎ። ድሕሪ ነዊሕ ጉዕዞ ናይ 156 ኪሎ ሜተር ኣብ ቅድሚት ዝወዓሉ ተቐዳደምቲ ኣይሰለጦምን ኣብ ምምላስ። ሕራይ ተዓዘብትና፣ እዚ ንከታተሎ ዘለና ፊሊሞን ፍስሃየ ናይ ውልቂ ተቐዳዳማይ እዩ። ከምቲ ኣብ ምብጋስ ዘዘራረብናዮ ኣብ መስመር ኣስመራ ከረን ኣብ ዝተኻየደ ሳልሳይ መድረኽ ናይ ትማሊ ኣብ ናይ ኢንተርሚድየትን ጽቡቕ ዝኾነ ውጽኢት ዘመዝገበን እዩ ተቐዳዳማይ። እዚ ሎም መዓልቲ ካብ መጀመርያ ክሳብ ደቀምሓረ በጺሖም፣ እዚ ኩሉ ኪሎ ሜትር ወዲኦም ዓዲ ጓዕዳድ ክሳብ ዝበጽሑ ካብ ቅድሚት ኣይተፈለየን። ከመይ ከም ዝነበረ እዚ ጉዕዞ እዚ፣ ከምኡ እውን ቤስት ራይደር ኮምፓቲቭ ናይዛ ውድድር እዚኣ ኮይኑ ንሽልማት በቒዑ ኣሎ። ሓፈሻዊ ሓበሬታ ክበና እዩ ፊሊሞን። ሕራይ ፊሊ፣ እንኳዕ ሓጎሰካ ፈለማ። ከመይ እስከ ውዒሉ ሎም መዓልቲ ውድድር ከመይ ትገልጻ? ውድድር ደሓን እዩ ነይሩ። ካብ መጀመርታ ኢና ስካቶ ጌርና ምስ ወዲ ማይኮ። ጽቡቕ ከኣ ኸድና። ጽቡቕ። ቤንቺን ከኣ በዓል ሮቤል፣ ሜሮን ምስ መጹና ጽቡቕ ተዋሃሂድና ኸድና። ኣብ ደቀምሓረ ዝነበረ ናይ ኢንተርሚድየት ከኣ ኣብኣ ገዲፎምለይ፣ ነጥቢ ስለ ዝነበረኒ ኣብኣ ገዲፎምለይ። ዳሕራይ ከኣ ጸኒሖም መጺኦምና፣ በዓል ኤቨን፣ ስቴኮ፣ ሲምባ ክልቲኦም መጺኦምና። ጽቡቕ እንዳተበራረና መጺና። ዝበዝሐ እኮ ሰሜን ብዝውር ነይሮም፣ ተዓቢሰ ነይረ ቁሩብ ኣነ። ደሓን ኢና መቸም ተዋሃሂድና። እስከ እታ ምስ ተበገስኩም ኣብ ማይ ደምነት ምስ ወዲ ማይኮ ናይ ገዛ ባንታ ነዊሕ ከይድኩም በይንኹም ተጠዊኹም፣ ብዘይ ቀልዓለም ከኣ ተበራሪኹም፣ ኢንተርሚድየት እውን ገዲፉልካ እዩ ተጋግየ። ገዲፉልና። ብምርድዳእ ከኣ ከተማ ኣስመራ እዚ ኩሉ ጎደናታት በይንኹም ብመናሃርያ ሓሊፍኩም ኣብ ዝግብ ከኣ ዓባይ ጉጅለ ተጸጊዓትኩም። ካብኡ ግን እንታይ ዝበለ ስልቲ ኢኻ ተጠቂምካ ምስ ተሓወሰት ዓባይ ጉጅለ ብሓያል ናህሪ ካልኣይ ግዜ እቲ እዋን ሪካቨሪ ጌርካ ኢኻ መጥቃዕቲ ፈጺምካ? እወ፣ ልክዕ ኣብኡ ክለግቡና ከለዉ ክልተ ቆሪጾም መጺኦምና። ጽቡቕ ኣዘዋውርኦም ርእየዮም፣ እታ ጉርቦ እውን ገዲፋቶም እያ። ምስኦም ጽግዕ ኢለ ኸይደ። ማለት ጽቡቕ ዝውሩ ነይሮም። ዳግፋሕናያ ኸይድና፣ እንዳተመራረና፣ በቃ ባያ ክሳይ ገይረ። ኣብ ካልኣይቲ ኢንተርሚድየት ኣብ ደቀምሓረ ምስ ተጠወኹም፣ ሜሮን ምሳኻ ኣብ ጋንታ ሰምበል ነይሩ እዩ፣ ከምኡ እውን ዋላ ሮቤል፣ ቀንዲ ሮቤል መሳርሕቲ ናይ ትሬን ናትካ እዩ፣ ዓርክኻ እዩ፣ ኣብኡ ክገድፈልካ ምዃኑ ርዱእ እዩ። ምስ ሮቤል ከ እንታይ ዓይነት ምርድዳእ ኢኹም ጌርኩም? ክልቲኦም ግን ብልሒ ዘሎ ሓሳብ ሓሲቦም እዮም ገዲፎምልካ፣ ንዓኻ ነጥቢ ስለ ዝነበረካ። ኣብዚ ዝወሰድኩሞ ስጉምቲ ምርድዳእ እንታይ ይመስል ነይሩ? እወ፣ ምስ ሮቤል ምስ ሜሮን ብሓንሳብ ነርና ኢና ጋንታ ሰምበል። ጽቡቕ ክስታይ ዝኾነ ርክብ ኣለና። ኣነ ነይርኒ ዝበዝሕ ነጥቢ፣ ሮቤል እውን ነይርዎ እዩ። ግን ናትካ በዝሕ ነጥቢ ንዓ ሕለፍ ኢሉኒ። ክልቲኦም ገዲፎምለይ ማለት እዩ። ጽቡቕ እንዳተዘዋወርና ከዓ መጺና። ጥራይ ስናዕነ ጽቡቕ ጥራይ ንዘወር እምበር ገዲፎምለይ። ባኻ ማለት እዩ ኢንተርሚድየት። ጽቡቕ፣ እስከ ብድሕሪኡ ምስ በዓል ኬቨን ዝነበረኩም ምውሃድ፣ በዓል ሲምባ ምስ ተርከብኹም፣ ንዓባይ ጉጅለ ክሳብ 2 ደቂቕን 30 ካልኢትን ፍልልይ ኣግፊሕኹማ ነይርኩም። ኣብ ምኻድ ማይ ነፍሒ እውን እናተጸጋዕትኩም፣ መወዳእታ ኣብ ዓዲ ጓዕዳድ ኣርኪባትኩም። ኣብ ምኻድ ዓዲ ጓዕዳድ፣ ዘላ ፊልም። ኣብ ጽላል ክድሒዝካ የሰደኻ። ናይ ብሉጽ ተቐዳዳማይ ኮይኑ ዝወዓለ ቁጽሪ 174 ፊልሞን ፍስሃየ ብውልቂ ናብ መድረኽ። ካብ መጀመርያ ኣትሒዙ ክሳብ ናይ መጨረሻ ጽቡቕ ውድድር ከርኢ ዝወዓለ፣ እንደገና ክልተ ናይ ነጥቢ ዝነበራ ቅጽበታዊ ውድድር ንክልቲኤን ስዒሩ ብሉጽ ጸወታ ዘርኣየና ፊልሞን ፍስሃየ ሞራል ሃቡለይ። ሎም መዓልቲ ኑር ኣሕመድ ዓብደልዋሃብ ካብ ደንደን። ናይ መድረኽ ተሸላሚ። ሓንሳብ። Thank you. ዘሎ ሄርሞን ኢሳቅ ካብ ኤሪተል። ሄርሞን ኢሳቅ ካብ ኤሪተል። ሄርሞን ቅልጥፍ ኢልካ ና። ናይ ዓቐብ ተሸላሚ። ሞራል ሃቦ፣ ሃቦ፣ ዕዉት እኮ እዩ። ሞራል ሃቦ። ሕራይ፣ ኣብኡ ከለኻ ውረድ እሞ ሄርሞን ኢሳቅ። ካልኣይ ግዜ ዲብ ኣሎ፣ ካልኣይ ግዜ ካጣቕዕሉ። ተምሃሮ ሕፍስ ዝበለ ጣቕዒት እባ ዕዉት እኮ እዩ። ኣራንሺ በሎ። ኣራንሺ በሎ። ሓንሳ ክውድእ፣ ክውድእ፣ ክውድእ። እተው፣ እተው። ግዜ ቀዳማይ ኮይኑ ዝመርሕ ዘሎ ኤስሮም እስቲፋኖስ ናይ ሰምበል። ኤስሮም እስቲፋኖስ ናይ ሕራይ ንኤስሮም እስቲፋኖስ ሽልማት ዝዕድለልና ምክትል ፕረዚደንት ፌደሬሽን ቅድሚ ሸታ ዞባ ማእከል መምህር ሳምሶም መሓሪ። ብጫ ሞራል ሃቦ። ሄርሞን እስቲፋኖስ ናይ ጋንታ ሰምበል ብጫ ማልያ ወኒኑ ኣሎ። ሞራል ሃቡለይ። ኦኬ። ሕጂ ክቡራት ተኸታተልትና፣ እዘን ክልተ ማልያ ሒዞም ዝኣተዉ ተቐዳደምትና ማልያኦም ዓቂቦም ወፂኦም ኣለዉ። እዚ ውድድር ከመይ ከም ዝነበረ ሓሳቦም ክበና እዩ። ፈለማ ሄርሞን፣ ቀጠልያ ማልያን ናይ ዓቐብ እኳ ኣይነበረን። ሎሚ ማልያኻ ዓቂብካያ ወፂኻ ኣለኻ። እንታይ ተሰሚዑካ? ከመይ ነይሩ ውድድር? ሎማዓንቲ ብጣዕሚ ብርቱዕ ነይሩ። ቀፂለ እንኳዕ ብሰላም ወዳእና። እዋ፣ ናይ ለዋኽ ዓቂብናያ እንኳዕ ወፂና ማለት እዩ። ደሓን እዩ። ጽባሕ ዓቐበት እያ። ኣብታ ናይ ዓቐበት ዲኻ ክትሰርሕ? ኣብዛ ናይ ነጥቢ ዘውዓለ ከውዕለና እዩ። ከመይ ኣሎ ኩሉ ኣቃውማኻ ኹን ድኻም? ኣነ ድኻም ገለስ ደሓን እየ ዘለኹ። ማለት ጽቡቕ ይስምዓኒ ኣሎ። ግን ደሓን ጽባሕ። ብግዜ ማልያ ዓቂብካ ምውጻእካ እንቋዕ ሓጎሰካ። ጽባሕ ከም ዝስምዓና እቲ ኣርባሒ ንዓኻ ዘሎ ናይ ዓቐብ ውድድር እዩ። ብሓፈሻ እዛ ሎሚ ዝነበረት መድረኽ ከመይ ትገልጻ? ሎሚ ፈታኒት እያ ነይራ። እታ ጸወታ ቁሩብ ክብድ ኢላ እያ ነይራ። ጎልጎል ስለ ዝኾነት ኣብኡ ብዙሕ ፈተነታት ይካየድ ነይሩ። ግን ወላ ሓንቲ ደቂ ጋንታ ሒዘ ክውድኦ ክኢለ። ኣብ ፈጣሪ ከኣ፣ ሳላ ፈጣሪ እንታይ እሞ፣ ክብሪ ምስጋና ንእግዚኣብሔር። 3 ደቂቕን 46 ካሊእ ተፈልዩ፣ ናይ ኣስቤኮ ኬቨን ጥራሕ እዩ ኣብ ቅድሚት ሃዲሙ ነይሩ። ካልእ ዘስግአካ ኣይነበረን። ኣብታ ቀዳመይቲ ጉጅለ እቶም ሓሙሽተ ሃዲሞም ነበሩ። ረጊእካ ዶ ነይርካ ኣብታ ጉጅለ? ከመይ ነይሩ ሓሳብካ ኩሉ? ኣብ መጀመርታ ወላ ሓንቲ ኣይበጽሕን እዩ፣ ገለ ንፋስ ስለ ነበረ ኣይበጽሕን እዩ ኢልናስ ኖርማል ኢና ሒዝና ነርና። ደሓር ግን እንዳኸበደ ከይዱ፣ እቲ ጸወታ እንዳገፍሐ እቲ ግዜ ከይዱ። ደሓር ሽዑ ንቴለ ወላ ስለ ዘይተዋጽኦም ኣብቲ ናይ ጋንታ ክሕግዙና ክኢሎም። በቃ ብኣ ለጊባ ከኣ ተዓዊትና። እሞ ሓምሻይ መድረኽ ከመይ ክንጽበ ኢና? ሓምሻይ መድረኽ ፈጣሪ ተሓጊዝዎ ከምጽእ እየ ድብል። ጽቡቕ፣ ንሕና እውን ዓቂብካዮ ክትወጽእ ሰብ ሙሉእ ተስፋ ኢና። ስለ ዝሃብኩምና ሓሳብ የቐንየልና። ኣብ ውዕሎ ሓምሻይ መድረኽ ይራኸበና። Thank you። ኣሜን። እስከ ውዕሎ ራብዓይ መድረኽ ብሓፈሻ ከመይ ነይሩ? ካብ ፈለማ ክሳብ መወዳእታ ኩሉ ኣብ ሓያል ኢኻ ተጸሚድካ ጸኒሕካ። ንኹሉ ተጻዋቲ ሓበሬታ ኣብ ምሃብ ይኹን ድሕነት ኣብ ምሃብ ብሓፈሻ ንኹሉ ኣካላት ተሳቲፉ ዝወዓለ እንታይ ትዕዝብቲ ኣለካ? ዋ፣ የቐነለይ። መጀመርያ ከምቲ ክትብሎ ዝጸናሕካ ሳንዲያጎ፣ እዚ መጀመርያ እዚ ስራሕ እዚ ክብገስ ከሎስ፣ መሻርኽቲ ትብል ጸኒሕካ። መሻርኽቲ ዘይብልካ እዚ ስራሕ እዚ ክዕመም ኣይክእልን። ስለዚ እዚ ፌደሬሽን እዚ ኸኣ ንኹሉ መሻርኽቲ ብምንጋር ንኹላቶም ኣባላት ናይ ቀደም ዝነበሩ ፌደሬሽናት፣ ኣብ ትሕቲ ፌደሬሽን ነይሮም እሞ ካብቲ ፌደሬሽን ዝተኣለዩ ነይሮም፣ ንዖም ከማን ካብኦም ሓሳብ እንዳወሰድካ ንዖም ዓዲምና፣ ዝተፈላለየ ተቐዳደምቲ ናይ ቀደም መካይኖም ገለገለ ኩሉ ልዕሊ ኩሉ እቲ ኦርጋናይዝ እዩ ጽቡቕ ነገር ነይርዎ። ራብዓይ መድረኽ በጺሕና ስጋብ ሕጂ ዕዉት ውድድር እዩ ዘሎ። ጽርግያና ጽቡቕ፣ እቶም ተቐዳደምትና ኣዝዮም ንኽትሰርሕ ከማን ሞራል ድቡኻ ብጣዕሚ ፍኽክር ዘለዎ ጽቡቕ ውድድር። ዝያዳ እቲ ዓበየ ዜና ትሕልፎ ስለ ዘለኻ ኣብቲ ምሕደራዊ ሸነኽ ጥራይ ክዛረብ ደሊ። እሱ ኸኣ ጽቡቕ ምሕደራ ኣሎ። ምናልባት ኣብቲ መጨረሻ ናይ ሎማዓንቲ ዝተኻየደ ውድድር ናይ ኮሚታት ከጋጥም እዩ። እሱ ኸኣ ሕጊ ኣለዎ። ብሕጊ መሰረት ኢኻ ትፍታሕ እምበር ብቆየቋ ዝፍታሕ ነገር የለን። ከምኡ ከጋጥም ባህርያዊ እዩ። ምኽንያቱ ስፖርት እዩ። ሓንቲ ጋንታ ተሳዒረ፣ ሓንቲ ጋንታ ከምዚ ኢላ፣ ሓንቲ ጋንታ ከምዚ ክትብል ባህርያዊ ናይቲ ስፖርት ስለ ዝኾነ፣ ተበዲለ ትብል ጋንታ ተላ እውን ብጽሑፍ ጌራ ብገለ ከተቕርብ እያ። ንሕና ከም ፌደሬሽን ግን ክስቶ ንክስቶ ኣብሊጽና፣ ጋንታ ክስቶ ንክስቶ ኣብሊጽና ኣይኮንና ንሰርሕ። ሓደ ዓይኒ ሓደ ንረኣይ ኣለና። ምኽንያቱ ዕላማና ሰሪሕና ሰሪሕና ሃገራዊ ጋንታ ንምምጻእ እምበር ጋንታ ስፔኮ ክንሕግዝ፣ ንጋንታ ሰምበል ክንሃሲ፣ ንቴሬ ላዕሊ ሰቒልና ንደንደን ታሕቲ ንውርደሉ ምኽንያት የብልናን። ግን ኩላትና ኣብ ስራሕ ስለ ዘለና ሓደ ሓደ ጌጋታት ክህሉ ይኽእል እዩ። ግን ንሱ ኸኣ ብዓይኒ ስፖርት ጠሚትና ቁሩብ ኣብቲ ገለ ገለ ጸገማት ሳይ ኣሎ እንዶ ገለ ምፍጭ ብሎም እዩ። ዳርጋ ክሃርሙኻ ዝመጹ ሰባት እውን ኣለዉ። ግን ህድእ ኢልካ እስኻ ነቲ ሓሪቑ ዝመጸካ ህድእ ተብሎ ናብ ንቡር ትምለስ እሞ ስፖርት ከኣ ከምኡ እዩ እሞ ቀጻልነት ከኣ እንታይ ኢና ንብል ሕጂ ኣነ ብወገነይ እዚ ከምዚ ዓይነት ክልተ ጋንታታት ከምዚ ኢለን ክቋየቋ ወይ ክትርኢ ከላ እውን ጽቡቕ ነገር እዩ። ፍርዲ ከኣ ጽቡቕ ፍርዲ ክንህብ ከኣ በዚ ኣጋጣሚ ተስፋ ገብር። ሕጂ ኣብ ከባቢ ጎዳይፍ ኢና ዘለና፣ ንጎ ምስ ወጻና ኢና። የቐንየለይ። ሲኔማ ሰመረ ከኣ ጽቡቕ እያ ትመሓላልፎ ዘለና። በዚ ኣጋጣሚ እዚ ንሲኔማ ሰመራ እውን ክብረት ሃበለይ ይብለላ። ክቡራት ተኸታተልትና፣ ካብ ንግሆ ኣትሒዝና ካብ ሜዳ ባሕቲ መስከረም ዝተበገሰ ውድድር ብላይፍ ከነሕልፎ ጸኒሕና። ከምኡ እውን እዚ ውድድር ውጽኢቱን ካልእን ዝተኸታተልኩሞ እዩ ነይሩ። ኩልኹም ተኸታተልቲ ሲነማ ሰመረ ድማ ነዚ ቻነል ንምዕባይ ላይክ ጌርኩም ጀምርዎ። ኩሉ ግዜ ሓሳብ ዘለኩም ኮመንት ኣብ ናይ ኮመንት ሴክሽን ጸሓፉልና። ሳብስክራይብ ዘይገበርኩም ሳብስክራይብ ግበሩ። ሼር ጌርኩም ናብ ኩሉ ከም ዝበጽሕ ግበርዎ። ስፖርት ሃገርና ኣብ ዝለዓለ ደረጃ ንክበጽሕ ካብ ውሽጢ ሃገር ንዝካየድ ውድድር ናባኹም ነብሎ ኣለና። ኩልኹም ተኸታተልቲ ድማ ነዛ ቻነል ኣብ ኩሉ ንክትበጽሕ ኢደ ኢድካ ንምባል ሓግዝዋ። የቐንየልና። ሓምሻይ መድረኽ ብኸምዚ ኣገባብ ከነቕርበልኩም ኢና። ሰናይ ምሸት። ቻው።